ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ይፍኖ። ንሎሚ ሒዘልኩም ቀሪበ ዘለኹ ጋሻና ኣቡበከር ዓሊ ዑስማን ካብ ኣውስትሬልያ እዩ። ናይ ሎሚ ርእስና ሰፊሕ ህዝባዊ ምንቅስቓስ ኣድላይነቱን ኣገባቡን ዝብል እዩ ዝኸውን። ኣቡበከር ቅድሚ ሕጂ ቀሪቡ ስለ ዝነበረ ምልላይ ዘድልዮ እኳ ኣይመስለንን። ይኹን እምበር ንመዘኻኸሪ ዝኣክል ክሕብረኩም እዕድሞ። ኣቡበከር፣ ደጊምካ ናብ ፈነወ ንጋባእ ምቕራብካ እመስግነካ። ካብዚ ቀጺሉ ናብ ናይ ሎሚ ርእስና ክንኣቱ ብሕጽር ዝበለ ንሰማዕትና መዘኻኸሪ ዶ ክተቕርበሎም ምኽኣልካ ብዛዕባኻ? ራይት። የቐንየለይ መምህር ዘርኡ። መጀመርያ፣ እዚ ሰላምታይ ንዓኻን ንመሳርሕትኻን፣ ከምኡውን ንሰማዕቲ ሬድዮ ንጋባእ ሰላም ክብል ፈቱ። ቀጺለስ፣ ሽመይ ከም ዝበልካዮስ ኣቡበከር ዓሊ ዑስማን ይበሃል። ኣብ ኤርትራ ነይረ። ካብ ኤርትራ ድሕሪ ቅድሚ ክንደይ ዓመታት ገለስ፣ 8 ዓመት ዝኸውን ኣቢለ ወፅየ። ኣብኡ ዝተፈላለየ ቦታታት፣ ሚኒስትራትን፣ ዝተፈላለየ ናይ መንግስታዊ ስራሕ ሰሪሐ። ብትምህርቲ፣ ካብ ሱዳን ብኢኮኖሚክስ ተመሪቐ። ስለዚ ቅድሚ ሕጂ ተላልየ ስለ ዝነበርኩ ብዙሕ ከም ዝበልካዮስ ብዙሕ እንታይ ሽሙ ኣገዳስነት ዘለዎ ኮይኑ ይስምዓኒ ነይሩ። በዚ ሕጽር ዝበለ መንገዲ ከምዚ እንታይ ሽሙ መዘኻኸሪ ከቕርብ እፈቱ ማለት እዩ። ጽቡቕ ኣቡበከር። ስለዚ ናይ ሎሚ ኣርእስትና ስፍሕን ዕብይን ዝበለ ኣርእስቲ እዩ። ንምንታይ ሲ፣ እቲ ህዝባዊ ምንቅስቓስ ኣዝዩ ሰፊሕ እዩ። ኣገባቡ ንባዕሉ ብኸመይ ክኸይድ ይግብኦ ዝብል እውን ምስቲ ሕጂ ዘሎ ክውንነት ናይ ኤርትራውያን ኣብ ውሽጥና ኣብ ደገን ዓሚቕ እዩ። ስለ ዝኾነ ብኸመይ ከተቕርበልና ትኽእል? ሕራይ፣ ከምቲ ዝበልካዮ መምህር፣ እቲ ኣርእስቲ ኣገዳስን እዋናውን ኮይኑ ስለ ዝረኸብክዎስ፣ ምናልባት ከም ሓደ ኢሹ ተላዒሉ፣ ብወገነይ ጥራሕ ዘይኮነስ ከም ኣርእስቲ መካትዒ ኮይኑስ ንኩሉ ግዱስ ደላይ ፍትሒ ክካትዐሉን ሕሳባቱ ከቕርበሉ ክህብትሞ ስለ ዝደለኹ እየ። ብመሰረቱ ምልዓሉ ኣገዳስነት ዝተራእየኒ ማለት እዩ። ከምቲ ዝበልካዮ፣ ሰፊሕ እዩ እቲ ኣርእስቲ። ብሓጺሩ ግን ኣነስ ኣትሊስት ከም መበገሲ፣ ነዚ ክትዕ እዚ ይኸውን ዝበልክዎ ገለ ሕሳባት ሒዘ ቀሪበ ስለ ዘለኹ፣ በብእዋኑስ እቲ ሕሳባት ምናልባት ቀዳምነት እቲ ክፋል ኣድላይነት ናይቲ ከም ኣርእስቲ ሕጂ ስለምንታይ ንጽውዖ ኣለና፣ ስለምንታይ ኣድላይ ኮይኑ ይስምዓና ዝብል ሓደ ኣርእስቲ ናይቲ መዛረቢ ኮይኑ ይረኣየኒ። ብካልእ ደረጃ ምናልባት ኣብ ምንታይ ዝተመርኮሰ ክኸውን ኣለዎ እዚ ሰፊሕ ህዝባዊ ምንቅስቃስን ውዳበን ንብሎ ዘለና? ብካልእ ደረጃ ወይ ሳልሳይ ደረጃ ዝተፈላለየ ዓይነት ወይ ቅርጺ ዝሓዘ ሰፊሕ ህዝባዊ ምንቅስቃስ ገለ ኣብነታት ወይ ከዓ ገለ ሕሳባት ብዛዕባኡ ንምቕራብ ኣብዚኣን ሰለስተ ዓበይቲ ክፋላት ወይ ኣርእስታት ኮይኑ፣ ከቕርቦ እፈትን ኣለኹ። ምናልባት ዝያዳ እቲ ኣገዳስነት ናይቲ ኣርእስቲ ኣብ ቦትኡ ስለ ዘሎስ ኩላትና ካብ ኩሎም ሰማዕቲ ድምፂ ሬድዮ ንጋባ ይኹን ካብ ካልኦት ደለይቲ ፍትሕን ኩላና በብእጃምና በብተራናስ ኣብዚ ጉዳይ እዚ ኣገዳስነቱ እንተ ኣሚናሉ ንስራሕና ወይ ንስራሕ ናይ ኩሉ ደላይ ፍትሒ ኣገዳሲ ከም ብምዃኑ እንተ ኣሚንናስ ኩላትና ናትና ኣበርክቶ ወይ ነናትና እጃም ክንበርክት እጽውዕ። ምስኡ ቀሲንና እንዳተረዳዳእና ሕሳብ እንዳተለዋወጥና ምናልባት ክንህብትሞ ዝያዳ ክንምዕብሎ ዝያዳ ብዝተፈላለየ እዋናት ናይ ነፍሲ ወከፍ መድረኽ ናቱ መልክዕ ወይ ናቱ ምዕባሌታት ኣብ ግምት ብምእታው ክንህብትሞ ንኽእል መስርሕ ኮይኑ ይስምዓኒ። ጽቡቕ። ኣብቲ እንታይ ሽሙ ተጀሚርና ምናልባት እዚ መድረኽ እዚ ኣዝዩ ተኣፋፍን ሓደገኛ መድረኽ ኮይኑ ይረኣየኒ ብወገነይ፣ ብወገን ናይ ወይ ብኮነታት ናይ ህዝብናን ናይ ዓድናን ማለት እዩ። ከምኡ ስለ ዝኾነ ሓደ ሰፊሕ ዝኾነ ሃገራዊ ህዝባዊ ምንቅስቃስ ወይ ከዓ ምልዓል ኣገዳሲ ምስቲ ዘሎ ናይ ሲቪክ ማሕበራት ይኹን ናይ ፖለቲካዊ ውድባት ዘለዉ ምስኡስ እቲ ዘሎ ብድሆታት ኣዝዩ ገዚፍ ስለ ዝኾነስ በይነን እዚኣን ውድባት ፖለቲካዊ ውድባትን ሲቪክ ማሕበራትን ክገጥሞ ኣይኽላን ዝብል እዩ እቲ እንታይ ሽሙ ናተይ። ሃገራዊ ጉዳይ ስለ ዝኾነ ኸ ኣዝዩ ተኣፋፍን ኣዝዩ ሓደገኛ ደረጃ በፂሕዎ ዘሎስ ስለዚ ህዝቢ ኤርትራ ኩሉስ በቢ ዘለዎ ቦታ በቢ ዘለዎ ዓቕሚ በቢ ዘለዎ ተመክሮ በቢ ዘለዎ ሕሳብ ኩሉስ ከም ዝሳተፍ ኣብቲ መስርሕ ናይ ፍትሒ ናይ ለውጢ ንብሎ ዘለናስ ኣብኡ ክሳተፍ ኣለዎ ንምባል ብሓደ ወገን፣ ብካልእ ወገን ሓድነቱ ኣትሪሩ ኣብ ውሽጡ ዘሎ ጸገማት ኣልዩ በቢ ሓበራዊ ዝኾነ መንገዲ ንነፍሱ ንኩሉ ሓቑፉስ ከቃልስ ዝኽእል መድረኽ ንምፍጣር እዚ ክልቲኡ ተደሚሩ ነቲ ዘሎ ዲክታተራዊ ስርዓት ከመይ ጌርካ ገጢምካ ወይ ከዓ ምእላዩ ወይ ከዓ ጸቒጥካ ፖሊሲታቱን ኣካይዱ ቀይሩ ኣብቲ ደረጃ ናይ ሃገራዊ ዘተ ከም ዝሳተፍ ንምግባሩ ብዝታሕቲ ደረጃ ማለት እዩ። እዚ እውን ሓደ ከም ኣማራፂ ወይ ከዓ ከም መሳርሒ ናይቲ መስርሕ ብሓፈሻ ንሪኦ ከለና ብከምዚ ካብዚ ዝተበገሰ ወይ ዝመንጨወ ኮይኑ ይስማዓኒ እቲ ኣገዳስነት ናይቲ ኣርእስቲ መሪፀ ዘለኹ ማለት እዩ። ከምኡ ስለ ዝኾነ ሕጂ ኣገዳሲ ስለ ዝኾነ ወይ ከዓ እዋናዊ ዝገብሮ ነገራት ሓፈሻዊ ንብሎ ንዛረብ ከለናስ ኩሉ ግዜ ኣብ ግዜ ቃልሲ ይኹን ኣብ ግዜ ናይ ድሕሪ ናጽነት ይኹን ብደረጃ ናይ ተሳተፍነት ተሳትፎ ናይ ህዝቢ ኩሉ ሰብ ይዛረብ እዩ፣ ኩሉ ሰብ ይደሊ እዩ ማለት እቲ ፖለቲካዊ ምንቅስቃስ ዘሎ ውድብ ብውድብ ዓይነት ማለት እዩ። ፖለቲካዊ ምንቅስቃስ ዝብሎ ከለኹ ብውድብ ኣብ ትሕቲ ሓደ ናይ ውድባዊ ጽላል ዘሎ ሰብ እንተኾይኑ ብናጻ ዝንቀሳቐስ ዘሎ ይኹን ኣብ ትሕቲ ሲቪካዊ ማሕበራት ዘሎ ይኹን ኩሉስ ድልየት ኣለዎ። እቲ ህዝቢ ጉዳይ ናይ ህዝቢ ስለ ዝኾነ ህዝቢ ባዕሉ እንተዘይተሳቲፍዎ እዚ ጉዳይ እዚ ክዕወት ኣይኽእልን እዩ ዝብል መደምደምታ ኣብ ኩሉ ብዝተፈላለየ ደረጃት ወይ ብዝተፈላለየ መልክዕ ዳርጋ ኩሉ ሰብ ይገልጾ እዩ ማለት እዩ። ከምኡ ወላ እዚ ኣብ ቦትኡ ከሎ ነዚ ጉዳይ እዚ ነዚ ኣርእስቲ እዚ ሕጂ እዋናውን ኣገዳስን ኮይኑ ይስማዕ ዘብለኒ ንዓይ ብወገነይ ገገለ ነጥብታት ክጠቅስ እፈቱ ማለት እዩ። ነዚ መብርሂ ከም ምዃኑ ስለምንታይ ኣብዚ እዋን እዚ ልሙድ ዝኾነ ነገር ከም እዋናዊ ነገር ንወስዶ ዘለና ሕጂ ኣብዚ እዋን እዚ እቲ ዝያዳ ኣገዳሲ ዝገብሮ ነዚ ጉዳይ እዚ እዚ ናይ ፃውዒት ወይ ከዓ ነዚ ኣርእስቲ ሰፊሕ ህዝባዊ ምንቅስቃስን ውደባ ንብሎ ዘለና ሓደ ኣዝዩ ተኣፋፍን ሓደገኛ ዝኾነ ፖለቲካውን ጸጥታውን ኩነታት ንህዝቢ ኤርትራ፣ ንኤርትራስ ከም ሓንቲ ሃገር ንሓድነት ህዝቢ ኤርትራ ዝፈታትን ኩነታት ብሰንኪ ፖሊሲታት ኣካይዳን ናይቲ ዘሎ ስርዓት ንርኢ ኣለና ማለት እዩ። እዚ ንህላወ ኤርትራን ልኡላውነት ሃገር ኤርትራ፣ ሓድነት ህዝቢ ኤርትራ እውን ኣብ ዓብዪ ጸገም እትዎ ከም ዘሎ ይርዳእና እዩ ማለት እዩ። እዚ ንኣብነት ንምጥቃስ ማለት ነዚ ከም ኣብነት ክንወስዶ ንኽእል ሕጂ ዝረኣየና ዘሎ ኣብ ቅድሚና ንኣብነት እቲ ስርዓት ከም ኩነታት ናይ ህዝቢ ኤርትራ፣ ዕድል ናይ ህዝቢ ኤርትራ፣ ጸጋታት ናይ ኤርትራ ከም መሳርሒ ኣብ ፖለቲካዊ ስልጣን ዘሎ ጸገማት ኣብ ውሽጢ ኢትዮጵያ ከም ሓደ ክፋል ንሱስ ነፍሱ ከም ሓደ ኣብ ሓደ ጸግዒ ወይ ከዓ ምስ ሓደ ሸነኽ ተጸጊዑ ንዑ ከም ዝዕውት ብኩሉ ዘሎ ሃብቲ ናይ ህዝቢ ኤርትራን ጸጋታት ናይ ኤርትራ ብጻዕሪ ናይ ህዝቢ ኤርትራን ኩሉስ ዳርጋ ኣብቲ ውሽጣዊ ኩነታት፣ ኣብ ውሽጣዊ ኩነታት፣ ኣብ ውሽጣዊ ፖለቲካዊ ግርጭት ኣብ ኢትዮጵያ ዘሎ ሎሚስ ኣብኡ ብምእታው እዚ ንዓናስ ከም ኤርትራውያን ኣዝዩ ሓደገኛ ከም ምዃኑስ ኩላትና ክንግንዝቦ ይግባአና ኮይኑ ይስማዓኒ። ስለምንታይ ንሕና ከም ኤርትራውያን ኢትዮጵያ ዘለዋ ጸገም ብሰላማዊ መንገዲ ክትፈትሖ፣ ርግኣትን ቅሳነትን ክህልዋ ንምነ ኢና። ንዖም ጥራሕ ኣገዳሲ ኮይኑ ስለ ዝኾነ ጥራሕ ዘይኮነስ ንዓና እውን ከም ኤርትራውያን ከም ህዝብን ከም ሃገርን ኣዝዩ ኣገዳሲ ስለ ዝኾነ፣ ጎረቤትካ ኣብ ሽግር ከሎስ ንስኻ ኣብ ሰላም ክትነብር ስለ ዘይከኣል እዚ ንብል ከለና ግን ናቶም ጉዳይ ባዕሎም ዝፈትሕዎ ጉዳይ ናይ ውሽጣዊ ኩነታት ናቶም ኣብኡስ ኢድና ንምእታው ከም ኤርትራውያን ንዓናስ ሃሳያ እምበር ወይ ሓደጋኛ እምበር ንዓና ጥቕሚ ዘለዎ ኣይኮነን። ንሎሚ ጥራሕ ዘይኮነስ እቲ ሽግር ሳዕቤናቱ እውን ንመጻኢ ወለዶታት ናይ ኤርትራን ንመጻኢ ምዕባለ ናይ ኤርትራን ኣዝዩ ኣሰካፍን ኣዝዩ ሓደገኛ ስለ ዝኾነ ማለት እዩ። ስለዚ እዚ ኣካይዳ ናይቲ ስርዓት ዘሎ ሎሚ ኣብ ውሽጢ ኩነታት ናይ ኢትዮጵያ ኢዱ እትውስ ኣእትዩ፣ ምስ ሓደ ሸነኽ ጠጠው ኢሉስ ንዓናስ ልኡላውነትን ጸጋታትን ኤርትራን ኣብ ዋጋ ዕዳጋ ናይ ፖለቲካዊ ውድድር ኣብ ውሽጢ ኩነታት ናይ ኢትዮጵያ ዘሎስ ቀዳምነት ረብሓታት ናይ ህዝቢ ኤርትራ ከም ዘይኮነስ ርዱእ እዩ ማለት እዩ። ስለዚ እዚ ሓደ ኣዝዩ ኣገዳሲ ነጥቢ ስለ ዝኾነስ፣ እዋናዊ ሕቶ ስለ ዝኾነስ፣ እቲ ኩነታት ናይ ኢትዮጵያ ከመይ ከም ክኸይድ እዩ፣ ኣበይ ናይ ኣንፈቱ በይን ከም ምዃኑስ፣ መን እዩ ታሽሙ ዝያዳ ተራ ክፃወትሉ ዝኽእል፣ እዚ ንዖም ዝግደፍ ኮይኑስ፣ ምናልባት ከም ምክትታል ክንከታተል ንኽእል ኢና፣ ግን ንዓናስ ጉዳይና ኣይኮነን ባህላይ ሓፂሩ። ኩነታት ናይ ኢትዮጵያስ ቅድሚ ሕጂ ዝኸፈልናዮ ኣሎ። ብሰንኪ ከምዚ ዝመስል ፖሊሲታት፣ ኣብ ውሽጢ ናይ ኩነታት ናይ ኢትዮጵያ ኢድካ ብምእታው፣ ምስ ሓደ ኮንካ ንሓደ ሸነኽ ንምጥቃዕ፣ እዚስ ንዓና ረብሓና ኣይኮነን፣ ንዓና እውን ቀዳምነታትና ኣይኮነን። እዚ ስርዓት እዚ ብሓቂ ንህዝቢ ኤርትራ ዝግድስ ኩነታት ወይ ከዓ ቀዳምነታት ናይ ህዝቢ ኤርትራ ዝትንክፍ እንተኮይኑስ፣ ኣብ ውሽጣዊ ኩነታትና ተመርኪሱ፣ ኣብ ውሽጣዊ ዘለና ጸገማት ኣብኡ ንምፍታሕ፣ ንዑ ምፍታሕ፣ ሓበራዊ ሃገራዊ ዘተ ኣብኡ ክሳተፍ፣ ኣብኡ ዝያዳ ክጥዕር ኣለዎ እምበር፣ ሽግርካ ሸፊንካ፣ ንቁስልኻ ሓቢእኻ ንካልኦት፣ ኣብ ካልእ ጉዳይ ናይ ካልኦት ሃገራት ምእታው፣ እዚስ ካብቲ ዘለካ ጸገማት ምህዳም እንተዘይኮኑስ፣ ንዑ ምፍታሕ፣ ፍታሕ ምግባር ኣይኮነን። እዚ ኸ ንዓና ኣዝዩ ሓደገኛ ከም ምዃኑ ይገልጽ ማለት እዩ። ከም ካልኣይቲ ምስዚኣ ነጥቢ እዚኣ ዝተሓዝ፣ እቲ ኣካይዳ ናይቲ ስርዓት ኣብ ውሽጢ ኩነታት ናይ ኢትዮጵያ ጥራሕ ተሓፂሮ የለን። ብካሊእ፣ ማለት ዞባዊ ኩነታት ዝተኣሳሰር፣ ንሱ እውን ምስ ሓደ ምሕወር ወይ ምስ ሓደ ሸነኽ ኮንካ ንካልእ ሸነኻት ብደረጃ ናይ ፖሊሲ ይኹን ብደረጃ ናይ ጸጥታ ይኹን ንዖም ሽግር ንምፍጣር ወይ ንዖም ንረብሓ ናይ ካልኦት ትጻወት ከለኻ ብውክልና፣ እዚ ንዓና ሃሳዪ እምበር ንዓና ጠቓሚ ከም ዘይኮነስ ከም ህዝቢ ኤርትራን ከም ሃገረ ኤርትራን ብምዃኑ እዩ። እዚኣ ሕጂ ኣገዳስነት ሓደ ነዚ ኣካይዳ ናይዚ ስርዓት እዚ ኣብ ውሽጢ ኩነታት ናይ ኢትዮጵያ ይኹን ኣብ ውሽጢ ኩነታት ናይ እቲ ዞባዊ ኩነታት ናይ ቀርኒ ኣፍሪቃ ይኹን ናይ ሚድል ኢስት ምስኡ ሓዊስካ፣ እዚ ሓደ ኣዝዩ ሓደገኛ ኩነታት ስግኣት ዝፈጥር ኮይኑ ስለ ዘሎስ፣ ሓደ ሓፈሻዊ ህዝባዊ መልሲ ንምድሓን ሃገር ስለ ዝኾነ እቲ ጉዳይ ኣብዚ እዋን እዚ ሕጂ ናይ ጉዳይ ናይ ምድሓን ሃገር ስለ ዝኾነስ፣ ሓፈሻዊ ህዝባዊ፣ ሰፊሕ ህዝባዊ ምንቅስቃስን ውዳበን ኣድላዪ ኮይኑ ይስምዓኒ ማለት እዩ። ብካልኣይ ደረጃ ንሪኦ ነዚ ኣገዳስነት ዝያዳ ዝገብሮ ዝመስለኒ ኣነ ብወገነይ ሓደ እቲ ኣዝዩ ሕማቕ ኩነታት መነባብሮ ህዝብና ኣዝዩ እንዳተናወሐ ከይዱ። እዚ ተናዊሑ ዘሎ ኩነታት፣ እዚ ናይ ማሕበራዊ ህይወት ይኹን፣ ናይ ጸጥታዊ ኩነታት ይኹን፣ ናይ ሽግር ዘይምፍታሕ ብደረጃ ናይ ፖሊሲ ይኹን፣ እዚ ኩሉ ተደሚሩ ነቲ ዝነበረና ጸገማት ዝያዳ ወሲኽዎስ፣ ዳርጋ ህዝቢ ኤርትራ ኣትሊስት ካብቲ ግዜ ናይ ካብ ምኽንያት ዝጥቀመሉ ዝነበረ መንግስቲ፣ ኩነታት ናይ ኣይ ሰላም ኣይ ውግእ ዝበሃል ዝነበረ ኣብ መንጎ ኤርትራን ኢትዮጵያን ዘብቅዓሉ ግዜ፣ ባዕሉ ኣዊጁ እቲ ስርዓት ንሕና ሰላም ጌርና ኣለና ምስ ኢትዮጵያ፣ ስለዚ ጸገም ይብልና ዝተባሃለሉ ግዜ ካብኡ ጀሚሩ ዝተረኣየ ትርኢታት ኣሎ። ንኣብነት ህዝቢ እቲ ተሰዲዱ ዝነበረ እቲ ኣብ ግዜ ናይ ኣብ ጎረቤት፣ ኣብ ሃገራት ናይ ኢትዮጵያን ሱዳንን ንኣብነት፣ ወይ የመን ወይ ጅቡቲ፣ ኣብዚኣን ሃገራት እዚኣን ዝነበሩ ኤርትራውያን ስደተኛታት ኣትሊስት ሃገርና ኣብ ደሓን ኩነታት ትኸይድ ኣላ ኢሎም ተስፋ ክንዲ ዝገብሩስ፣ መሊሱ እቲ ኣብ ውሽጢ ዕድል ስኢኑ ዝነበረ ህዝብና ብኣሽሓት፣ ብዓሰርተታት ኣሽሓት ከም ብሓድሽ ናብ ደገ ንምውሓዝ ጀሚሩ። እዚ ሓደ ምልክት ናይቲ ዘይቅሳነት፣ ናይቲ ተስፋ ምቑራጽ ዓይነት፣ ናይቲ ተጻዋርነት ናይቲ ህዝቢ ኣዝዩ ተዳኺሙ ስለ ዘሎ፣ ምስቲ ኩነታት ዝረኣየካ ዘሎስ ዝያዳ ህዝቢ ናብ ደገ፣ ንሃገሩ ከም ብሓድሽ ዝያዳ ዕድል ምስ ረኸበ ናብ ስደት ይምርሕ ስለ ዘሎ፣ እዚ ሓደ ኣብነት ክንጠቕሶ ንኽእል ከም ሓደ ኣገዳሲ ረቋሒ ኣብቲ እንታይ ሽሙ። ከም ሳልሳይ ነጥቢ ክንወስዳ ንኽእል ምናልባት፣ እቲ ምትእምማን ኣብ ውሽጢ፣ ኣብ መንጎ እቲ ፖለቲካዊ ውድባት፣ ሕጂ ኣብቲ ናይ ካሊእ ገጽ ናይቲ እቲ ፖለቲካዊ ስርዓት ናይ ኤርትራ ንብሎ ዘለና፣ እቲ ኣብ መንጎ ደለይቲ ፍትሒ፣ ኣብቲ ተቃወምቲ ሓይልታት ዘሎ እቲ ምትእምማን ኣዝዩ እንዳደኸመ፣ እቲ ፖለቲካዊ ሓይሊ ይኹን፣ እቲ ሲቪካዊ ማሕበራት ይኹን፣ ኣብ መንጎኦም ዘሎ እቲ ዝምድና እንዳደኸመ፣ እንዳደኸመ፣ ምትእምማን እንዳጎደሎ ይኸይድ ስለ ዘሎ፣ እዚ ኸ ነቲ ሓበራዊ ስራሕ፣ እቲ ሓበራዊ ስራሕ ኣብ መንጎ እቲ ፖለቲካዊ ውድባትን ሲቪካዊ ማሕበራትን ኣንጻር ናይቲ መንግስቲ ዝቃለስ ዘሎስ፣ እቲ ሓይሉስ እንዳተዳኸመ ይኸይድ ኣሎ። እምነት ስለ ዘጥፍኦ ኣብ መንጎኡስ፣ ምትእምማን ስለ ዝሰኣነ ኣብ መንጎኡስ፣ ሓድነቱ ኣዝዩ ደኺሙ ስለ ዘሎስ፣ እዚ ሓደ ነቲ ፖለቲካውን ሲቪካዊ ማሕበራት ናይቲ ደለይቲ ፍትሒ ኣብ መንጎኦም ዘሎ ዝምድና ተዳኺሙ ስለ ዘሎስ፣ ኣብ ደረጃ ናይ ምትእምማን፣ ወይ ከዓ ምትእምማን ኣብ መንጎኦም ጠፊኡ ስለ ዘሎስ፣ እዚ ነቲ ዕንቅፋት፣ ሓደ ካብቲ ዓበይቲ ዕንቅፋት ናይቲ ብሓንሳብ ክሰርሑ ዘይምኽኣሎም ኮይኑ ስለ ዘሎ፣ ሎሚ ከምኡ ስለ ዝኾነ ዳርጋ መብዛሕቱ እዚ ህዝብናስ ኣብ ደገ ዘሎስ ካብቲ መስርሕ ናይቲ ውዱብ ጥርኑፍ ኣካይዳ ናይ ደለይቲ ፍትሒ ካብኡስ ወፃኢ ኮይኑስ ተዓዛባይ ኮይኑ ስለ ዘሎ ማለት እዩ። ስለዚ ብዘይ ተሳታፍነት ናይዚ ማጆሪቲ ወይ ናይ ህዝብናስ፣ እቶም እቲ ዝዓበየ ሓይሊ ናይቲ ህዝብናስ ኣብቲ ፖለቲካዊ መስርሕ ናይ ለውጢ እንተዘይተሳቲፉስ፣ ሓደ ምትእማን እቲ ናይ ለውጢ ባዕሉስ ምምፅኡስ ምትእማን ዘይብሉ ኮይኑ፣ ካልእ ውሕስነት ክስእን እዩ። ፅባሕ ድሕሪ ፅባሕ እቲ ለውጢ እንተመፅኡስ ባይታ፣ ጥጡሕ ባይታ ስለ ዘይተሰርሐሉ ማለት እዩ። ከም ራብዓይ ነጥቢ፣ ስለዚ ምስቲ ሳልሰይቲ ነጥቢ ተኣሳሲ ነቲ ፖለቲካዊ እቲ ድኹም ምትእማን ኣብ መንጎ ፖለቲካውን ሲቪላዊ፣ ሲቪክ ማሕበራዊ፣ ሲቪካዊ ማሕበራትን ምትእማን ኣዝዩ ጎዲሉ ስለ ዘሎ፣ እዚ ባዕሉስ ሓደ ከም ነቲ ኣብ ውሽጢ ዝተፈላለየ ደረጃ ናይ ክፍለታት ሕብረተሰብና ናቱ ፅልዋ ኣለዎ። ናቱ ፅልዋስ እንታይ ኔጋቲቭ ኮይኑ፣ ስለምንታይ እቲ ምትእማን ባዕሉስ ደኸመ ኣብቲ ፖለቲካዊ ሓይሊ ዘሎስ ኣብኡ ዘንፀባርቕ ኣብቲ ኮሚኒቲ ደረጃ፣ ኣብ ደረጃ ናይቲ ሕብረተሰብ የንፀባርቕ ኣሎ። እዚ ኸ ከም ኣብነት ንሪኦ ከለናስ፣ እቲ ዜናዊ ወይ ከዓ ናይ ዜና ማዕከናት ናይ ኣንፃር መንግስቲ ዘሎ ባዕሉስ፣ ክሳብ ሕጂ እቲ ዝረአየ ዘሎ ኣንፃር ናይቲ መንግስቲ ጥራሕ ዘይኮነስ፣ እቲ ዘመተስ ወይ ከዓ እቲ ካምፔን ናቱስ ኣብ መመንጎኦም ባዕሉስ ዓብዪ ሓይሊ ኣብኡ ጠፊኡ ከም ዘሎ ይረኣየና። እዚ ኸ እንታይ መለክዒ ናይ ሓደ ቀዳምነታት ናይቲ ሕብረተሰብ ብደረጃ ናይ ኩሉ ሰብ ኣሚኑሉስ ብኡ ተቐይዱ ዘይምስራሕ ሓደ፣ ካሊእ ኣብ መንጎ እቲ ዝተፈላለየ ሕብረተሰብ ዘይምትእማን ዝያዳ እንዳገደደ ይኸይድ ስለ ዘሎ ማለት እዩ። ከም ሓምሻይቲ ነጥቢ ምናልባት ነዚ ሳዕቤና ወይ ከዓ ናቱ ሳዕቤናት ነዚ ንብሎ ዝፀናሕናስ ናቱ ሳዕቤናት እንታይ ይመስል እንተኢልና፣ ኣብቲ ዲፕሎማሲያዊ ይኹን ዜና ይኹን ኣብ ፖለቲካውን ኣብ ሕጋውን ምንቅስቃስ ናይ ደለይቲ ፍትሒ ኣብ ደረጃ ናይ ዓለም ክሳብ ዝለዓለ ደረጃ ክንፃወት ወይ ክፃወት ዝነበሮስ ክፃወት ኣይከኣለን። ስለምንታይ ኣይከኣለን? እዚ ንብሎ ዝፀናሕና ነጥብታት ናቱ ሳዕቤናት ብምዃኑ እቲ ተዳኺሙ ፀኒሑ እቲ ሓይሊ ማለት እዩ። ስለዚ እዚ ኩሉ ደሚርካ ነቲ ሓፈሻዊ ኩነታት ናይ ተቃውሞ ወይ ከዓ ናይ ደለይቲ ፍትሒ ኣዝዩ ክንዲ ዝያዳ ደረጃ ብደረጃ ዝያዳ እንዳወሰኸ ክንዲ ዝመፅእ እንዳተዳኸመ፣ እንዳተዳኸመ፣ እንዳተዳኸመ። እዚስ ካልእ ኣለዎ ናቱ ምክንያት፣ ናቱ ፀገማት ዝፈጥር። ግን እዚ እቲ ካልእ ኣብ ቦትኡ ከሎ ሓደ ካብቲ ናይ መርኣያ ናይቲ ድኻም ናይቲ እቲ ደለይቲ ፍትሒ ሓደ ናይ ውሽጣዊ ኩነታቶም ብምዃኑ ማለት እዩ። ስለዚ እዚ ኩነታት እዚ ክመዓራረ እንተኮይኑ፣ ክመሓየሽ እንተኮይኑ፣ እዚ ሓይሊ ናይ ለውጢ ዝደሊ ወይ ከዓ ናይ ፍትሒ፣ ምእንቲ ፍትሒ ዝቃለስ ዘሎስ ኣዝዩ ኣፀቢቑ ወይ ከዓ በርቲዑ ክሰርሕ እንተኮይኑ፣ ሓደ ንዑ ዝኸውን ኣገዳሲ ኣወዳድባ፣ ብርቱዕ ኣወዳድባ፣ ሰፊሕ ንኩሉ ዝውክል ክኸውን ኣለዎ ንምባል እዩ ማለት እዩ። ከም ናይ ናይ መወዳእታ ነጥቢ ኣብዚ ክፋል እዚስ ክብሎ ዝደሊ፣ ያ፣ እዚኣን ሓሙሽተ ነጥብታት ምናልባት ከም ኣገደስቲ ነጥብታት ኮይነን ይረኣየኒ ማለት እዩ። እዚ ነቲ ኣገዳስነት ናይቲ ሓፈሻዊ፣ እቲ ሰፊሕ ህዝባዊ ምንቅስቃስን ውደባን ንብሎ ዘለና፣ እቲ ኣድላይነቱ ኣብዚ እዋን እዚ እንታይ፣ ስለምንታይ ዝድለ ኣሎ ዝብል ንሕቶ ንመልሲ ነዚኣ ነጥብታት እዚኣ ምናልባት ከም መካትዒ ነጥብታት ኮይነን ተራእየን ማለት እዩ፣ ይረኣየኒ። እዚ ኣብቲ ቀዳማይ ኣርእስቲ ናይቲ ወይ ቀዳማይ ክፋል ናይቲ ኣርእስቲ ማለት እዩ። ጽቡቕ። ኣብ ካልኣይ ደረጃ ንሪኦ ዝግባኣናስ እንታይ እዩ እዚ፣ ሕራይ? ንኣብነት ኩላትና ተሰማሚዕና ንበል፣ ሕጂ ኣገዳስነት ናይዚ ሰፊሕ ህዝባዊ ወይ ከዓ ሓደ ሰፊሕ ሃገራዊ ግንባር ንምምስራት እንተኮይኑ እቲ ዕላማ ወይ ህዝባዊ ምንቅስቃስን ውዳበን እንተኮይኑ እዚ ምክንያት እዚ ቅቡል ኮይኑ እንተተረኺቡስ እዚ ሰፊሕ ውዳበ እዚ ወይ ሰፊሕ ምንቅስቃስ ናይ ህዝብና ንብሎ ዘለናስ ኣብ ምንታይ ክምርኮስ ኣለዎ? ኣብ ምንታይ ኣተኪሩ እዩ ዝቀውም ዘሎ? እዚስ እዚ ከም ኣትሊስት መበገሲ ዝኸውን ነጥብታት ክንሰማማዓል ክንኽእል ኣለና። እዚ እንታይ እቲ ቀዳመይቲ ነጥቢ ንዓይ ከም ኣገዳሲት ኮይና ትረኣየንስ ኩሉ ኣብዚ ሰፊሕ ህዝባዊ ምንቅስቃስ ወይ ሃገራዊ ሰፊሕ ግንባር ምስራት እንተተሰማሚዕናስ ኩሉ ኣብኡ ዝሳተፍ ብሓድነትን ልኡላውነትን ኤርትራ ክኣምን ኣለዎ። እዚ ሓደ ኣገዳስን ወሳኒ ነገር እዩ። ኣብዚኣ እንተዘይተሰማሚዕና ኣድላይነት ይብሉን እቲ ሃገራዊ ምንቅስቃስ፣ ሰፊሕ ህዝባዊ ምንቅስቃስ ንብሎ ዘለና። ስለምንታይ እቲ ሰፊሕ ምንቅስቃስ ባዕሉስ ዕላማ ዘይኮነስ ሚንስ፣ ሚንስ ንምንታይ? ሚንስ ንሃገራዊ ድሕነት፣ ንሃገር ንምድሓን እንተዘይኮይኑስ ካልእ ትርጉም ዘለዎ ኣይኮነን ንዓይ። ከምኡ ስለ ዝኾነ ሕጂ ሓድነትን ልኡላውነትን ሃገር ኤርትራ ብ100 ካብ 100 ክንኣምን ኣለና። ኣብዚ ዘይኣምን ወይ እምነቱ ጎዲሉ ዘሎስ ኣብዚ ክሳተፍ ይብሉ። ብደረጃ ናይ ልኡላውነት ኤርትራ፣ ሓድነት ናይ ኤርትራ፣ ህዝቢ ኤርትራ እዚ ዘይኣምን ክሳተፍ ይብሉን። ስለምንታይ? እዚ ሃገራዊ ምንቅስቃስ ስለ ዝኾነ ካልእ ትርጉም ይብሉ። ሃገራዊ ምንቅስቃስ ንምድሓን ሃገር ስለ ዝኾነ ኣብዚ ናይ ክንኣምን እንተኾንና ብሓድነት ህዝቢ ኤርትራ ብኩሉ ክፋላት ናይቲ ሕብረተሰብ ክትኽብሮ፣ ባህሉ ክትኽብር፣ ሃይማኖቱ ክትኽብር፣ ቋንቋኡ ክትኽብር፣ እዚ ኩሉ ካብቲ ክብርታት ናይቲ ሓድነት ናይ ህዝቢ ኤርትራ ስለ ዝኾነ ከም መሰረታዊ ነገር ኮይኑ ይስምዓኒ። መበገሲ ናይዚኣ ነጥቢ እዚኣ እዚ ክማልእ ዘለዎ ፕሪኮንዲሽን፣ ነዚ ዘየማልአስ ኣብዚ ክኣቱ ኣይክእልን እዩ። ስለዚ ሃገራውነት ሃገራዊ መስርሕ ስለ ዝኾነ ሃገራዊ ግንባር ወይ ከዓ ሃገራዊ ውዳበ ስለ ዝኾነ ንሃገራዊ ንሃገር ንደረጃ፣ I mean፣ ንሓድነትን ልኡላውነትን ሃገር ዘይኣምን ንዑስ ዝምልከቶ ኣይኮነን። ከም ካሊእ ሓደ ከም ካሊእ ፕሪንስፕል ክንወስዶ ንኽእል ዝኾነ መሰልን ግቡኡን ኣብ ዜግነት ዝተመርኮሰ ብምዃኑ ነዚኣ ቀዳመይቲ ከም ብደረጃ ሃገር ልኡላውነት ናይ ሃገር ኣሚንና ሓድነት ህዝቢ ኤርትራ ኣሚንና ምስ ኩሉ ክፋላቱ እዚ ኣሚንናስ ካልኣይ ደረጃ መሰልን ግቡኡን ናይ ነፍሲ ወከፍ ዜጋ ኣብ ዜግነት ዝተመርኮሰ ብምዃኑ እዚኣ ብንጹር ክነቐምጣ ክንሰማማዓላ ዘለና መበገሲ ሓደ ናይቲ ስምምዕ ክኸውን ዘለዎ ጉዳይ ኮይኑ ይስማዕ። ስለዚ ኣብዚ እንታይ ንምባል እዩ? ዝኾነ ዲስክሪሚኔሽን ኣንጻር ዝኾነ ይኹን ክፋል ሕብረተሰብ ብሃይማኖት ዝተመርኮሰ፣ ብዓሌት ዝተመርኮሰ፣ ብጀንደር ዝተመርኮሰ፣ ብዝኾነ ይኹን ብዝኾነ መልክዕ ቅቡል ከም ዘይኮነ፣ ንኩላትና ሓደ፣ ንኩሉ ህዝቢ ኤርትራ ሓደ ዜግነት፣ ሓደ ኤርትራዊ ብምዃንካ እዚ ጉዳይ መሰልን ግቡእን ዘለካ፣ ንሕና ተሰማሚዕናሉ፣ ኩሉ እቲ ሰብ ህዝቢ ኤርትራ ተሰማሚዕሉ፣ እዝን መሰላት ናይ ነፍሲ ወከፍ ዜጋ ዝበሃለሉ መዓልቲ፣ እዝን ግቡእ ናይ ነፍሲ ወከፍ ዜጋ ዝበሃለሉ ብኡ መሰረትና ቀይድና። ስለዚ እታ ሃገር እታ ቅድሚ ሕጂ ምናልባት ተጠቒሰ ነይራ፣ ሓደ ጽቡቕ ኣርእስቲ ተላዒሉ ነይሩ ኣብ ሬድዮ ምጋባእ። እዚ ሲቪክ ናሽናሊዝም ንምህናጽን ንምምስራጽን ስለ ዝኾነስ ሓደ ንዑ ዝሕግዝ ኮይኑ ይስማዓኒ። ከም ሳልሰይቲ ነጥቢ ነዚ ከም ፕሪንሲፕልስ ክንኣምነሉን ክንሰርሓሉን ዘለና እቲ ቀንዲ ሓላፍነት ወይ ግቡእ ናይ ደለይቲ ፍትሒ ኣብዚ መድረኽ ዘለናዮ መድረኽ እዚ ምግጣም ናይቲ ዲክታቶራዊ ስርዓት ኣብ ኣስመራ ዘሎ እዩ። እዚ ስርዓት እዚ ከመይ ገይሩ ንምድሓን ንሃገር ንቃልሲ ብሓፀረ መገዲ ኣብ ዕላምኡ ንምብፃሕ እንተተኻኢሉ ነዚ ስርዓት እዚ ኣዕጊብካ ፖሊሲታቱ ከም ዝቕይር፣ ኣካይድኡ ከም ዝቕይር፣ ጉዳይ ናይ ህዝቢ ኤርትራ ከም ምዃኑ፣ ጉዳይ ናቶም ጥራሕ ናይ ህግደፍ ኣይኮነን ጉዳይ። እዚ ጉዳይ ናይ ሃገር እዩ። ዋንኡ ከ ናይቲ ሃገር ህዝቢ ኤርትራ ቀንዲ ንሱ ከም ምዃኑ። እዚ እንተኣሚኑ ምስ ሃገራዊ ዘተን ሃገራዊ ልዝብን ክኣምን እንተተኻኢሉ ዝሐሸ ኣማራፂ ንሱ እዩ። እንተዘይተኻእለ ግን፣ እንተዘይተኻእለ ኣብ መጨረሻ ህዝቢ ኤርትራስ ነዚ ስርዓት እዚስ ከም ክስዕሮ ጥራሕ ዘለዎ ኮይኑ ካልእ ኣማራፂ ዘለዎ ኣይመስለንን። ስለዚ ኣብዚ እዋን እዚ ኣብዚኣ ሰዓት እዚኣ እቲ ቀዳምነታት ናይቲ ደለይቲ ፍትሒ ነዚ ጉዳይ ናይ ሃገር ምድሓን ስለ ዝኾነ ሃገር ክትድሕን እንተኮይና እዚ ስርዓት እዚ ኣካይድኡ ክቕይር ኣለዎ ወይ ከዓ ክእለ ኣለዎ። ስለዚ እዚኣ ኣሚንና ቀዳምነት እዚኣ እያ። ድሕሩ ዝመፅእ ድሓር መን ስልጣን ይሕዝ፣ ከመይ ገይሩ ይወርድ፣ ከመይ ገይሩ እዚ ካልእ ጉዳይ ይኸውን። ኣብ እዋን ኣብዚ ሰዓት እዚ ጉዳይ ናይ ሃገር ዝለዓለ ደረጃ ኣብ ተኣፋፊ ዝለዓለ ተኣፋፊ ደረጃ በፂሑ ስለ ዘሎ ኣዝዩ ሓደገኛ ኩነታት ስለ ዘጋጥመና ህዝብና የጋጥም ስለ ዘሎ ናይዚኣ ጉዳይ እዚኣ ኩሉ ሰብ ክንሰማማዓላ እዚኣስ ናይ ግድን እያ። ዝያደ እቲ ስምምዕ ምናልባት ሓይልና ካብ ተመክሮታት ናይ ተመክሮና ተበጊሱ ብቀዳምነት ካብ ተመክሮና ተበጊስና ካልእ ከተመክሮታት ናይ ካልእ ህዝብታት እንዳ ርኢናስ ካብኡስ እቲ ንሰማማዓሉ ነጥብታት እቲ ንሰማማዓሉ ኣጀንዳ ዝያደ ክንትሞ ዝያደ ክንውስኾ እንተኽኢልና that's good፣ ፅቡቅ እዩ። ባህላይ እንታይ ማለት እዩ? እዚኣ ቀዳመይቲ ነጥቢ ኦኬ፣ ነቲ ኩነታት ዘሎ ምቕያር እዩ። ኦራይት፣ ቀይርካ እንታይ ክንገብር ኣለና? ኔክስት ስቴፕ እንታይ እዩ ዝመፅእ ዘሎ? እቲ ግዜያዊ ግዜ ናይ መንግስቲ ምናልባት መሰጋገሪ መንግስቲ ክመፅእ ይኽእል እዩ። ኣብኡስ ከመይ ጌርና እዚኣስ ማኔጅ ክንገብራ ወይ ከዓ ከመይ ጌርና ከነመሓድራ ንኽእል ኢና? ድሕሪኡ ከመይ ጌርካ ብሓፈሻዊ ወይ ከዓ ብሓበራዊ መረዳእታ እንታይ ዓይነት ዲሞክራሲያዊ ስርዓት ከመይ ጌርና ክንትክል ወይ ከዓ ከመይ ጌርና ክንምዕብል ንኽእል ኢና? ከመይ ጌርና ሕጊ ሃገር ብሕጊ ትቕየድ ሃገር ሃገራዊ ቅዋም ከም ዝህልወና እዚታት ኩሉ ብዝርዝር ኣገዳሲ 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 እዩ። ግን ኩሉ ናይ ግድን ሕጂ ክፍታሕ ኣለዎ እንተኢልና ኣብ ኩሉ ክንሰማማዕ ንኽእል ይከኣል እንተኾይኑ ፅቡቅ፣ እንተዘይተኻእለ ግን ኣብ ኩሉ ስለ ዘይተሰማማዕና እቲ መሰረታዊ ነገራት ይፅረፍ ክንብል ይብልና በሃላ እየ። እንታይ እቲ መሰረታዊ ነገራት እዚ ስርዓት እዚ ከመይ ገይሩ ነዚ ዕድል ሃገርናን ጸጋታት ሃገርናን ንጫወተሉ ዘሎ ንፖለቲካዊ ረብሕኡ ጠጠው ኣቢልና ንሃገርና ኣድሕና ካብቲ ዘሎ ኩነታት ካብኡ ንሃገር ኣድሕና ድሕሪኡ ከመይ ጌርና ነቲ ፖለቲካዊ መስርሕ ብሓባር ከም ንጓዓዝ ንምግባር እዩ። ስለዚ ቀዳምነታት ነዚኣ ንብላ ዘለና እያ። እቲ ካሊእ ግን ቀዳምነታት እዩ፣ ዴፊኒትሊ ግን ቀሲልና ክንሪኦ ንኽእል ኢና። እንተዘይተኻኣለ ሕጂ ኣብዚ እዋን እዚ ኩሉ ነቲ ኩሉ ሕቶታት ክንምልሶ እንተዘይከኣልና በቲ ዝከኣለና ክንምልሶ ዝኸኣልና ብኡ ተቐይድና እንተሰሪሕና ቀሲልና ቀሲልና ምናልባት ዝያዳ ምትእምማን ክፍጠር ይከኣል እዩ። ዝያዳ ሓበራዊ መንፈስ ናይ ስራሕ ናይ ሓበራዊ መንፈስ እንዳሓየለ ክኸይድ እዩ። ዝያዳ ብድሆታትና እንዳተራእያና ክመፅእ እዩ። ዝያዳ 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 ዕድላትና ብሩህ ወይ ከዓ ፅቡቅ ዕድል ከም ዘለዋ እታ ሃገር ክረኣየና እዩ። እዚ ኩሉ ድርኺት ክፈጥሩ እዩ ናይ ሓበራዊ ስራሕ ክንሰርሕ ማለት እዩ። ከምኡ ስለ ዝኾነ ብሓባር ክንሰርሕ ብሓባር ንዋሳእ ከለና ኩሉ ሰብ ምናልባት ናይ ነፍሲ ወከፍ ተራ እንዳተረድኦ ናይ ነፍሲ ወከፍ ኣድላይነት እንዳተረኣዮ ስለ ዝኸይድ እዚ ኩሉ እቲ ሓበራዊ ስራሕ እቲ ሓበራዊ ረብሓ ናይ ነፍሲ ናይ ኩሉ ህዝብና ሓደ ከም ምዃኑ ዕድልና ሓደ ከም ምዃኑ እንዳተረዳእና ምስ ከደ ምናልባት እቲ ንብሎ ዘለና እቲ ውሽጣዊ ግርጭታት ንብሎ ዘለና እንዳተነከየ እንዳተነከየ ይኸይድ ከሎስ እቲ ሓበራዊ ረብሓ ዝያዳ እንዳጎልሐ ክኸይድ እዩ። ከምኡ ስለ ዝኾነ ቀሲልና ክንሰርሐሉ ንኽእል ኢና ንምባል እዩ። እምበር ኩሉ ነገራትና ኩሉ ሕቶታትና ኩሉ ሽግራትና ሕጂ ንሰማማዓሉ እንተዘይተሰማሚዕና ግን እቲ ቀዳምነታት ዝበሃል ከማን ክንሰማማዓሉ ይብልና ዝብል መንፈስ እዚ ክህሉ ይብሉን በሃላ እየ። ነዚ ምባል እቲ ፖለቲካዊ ኣማራፂታት ፖለቲካዊ ኣካይዳ ውድባዊ ቅርፂ ናይ ነፍሲ ወከፍ ምንቅስቃስ ምናልባት ዝተፈላለየ ተመክሮ ዝተፈላለየ መምዘኒታት ክህልወና ስለ ዝኽእል ኣብኡስ ብዝርዝር ዘይኮነስ እቲ ሓፈሻዊ ንህዝቢ ኤርትራ ከመይ ጌርካ ዕድል ምቹእ ኩነታት ምፍጣር ህዝቢ ዋና ናይ ጉዳዩ ኮይኑስ ከም ዝዋሳእ ንምግባር እቲ ህዝቢ ባዕሉ ከሎስ ውክልና ዘይኮነስ ባዕሉ ከመይ ገይሩ ከም ዝሳተፍ ንዕኡ ምቹእ ባይታ ምፍጣር እዩ እቲ ናትና ተራ ወይ ከዓ ክንፃወቶ ዘለና ባህላ እዩ። ከምኡ ስለ ዝኾነ እቲ ምእላይ ወይ ከዓ እቲ ምኽያር ናይ ኣካይዳ ናይቲ ስርዓት ንሱ እቲ ቀዳምነት። እዚ እንታይ ክፈጥር እዩ? ነቲ ህዝቢ ሓደ መድረኽ ናይ ባዕሉ ክዋስአሉ ዝኽእል ባይታ ፈጢርና ኣለና ማለት እዩ። ሽዑ ከመይ ጌርካ ነቲ ህዝቢ ምስቲ ተፈጢሩ ዘሎ ባይታ ናይ ስራሕ ወይ ዕድል ንበሎ፣ ዕድል ተፈጢርካ ናይዚ ህዝቢ ባዕሉ ብናፃ ጉዳዩ ባዕሉ ዝዋስአሉ፣ ባዕሉ በቲ ትራዲሽናል ሜካኒዝም ናይቲ ሕብረተሰብ ክሰርሐሉ ዝኽእል ምቹእ ባይታ ንፈጥር ከለና ሓደ ኣዝዩ ኣዝዩ ዓብዪ ዓወት ኮይኑ ይስምዓኒ። ኣብኡ ድሕሪኡ እቲ ካሊእ ንዛረበሉ ዝፀናሕና ነጥብታት ምናልባት ኣብኡ ዓበይ ተራ ክንፃወት ወይ ከዓ ኩሉ ሰብ ካብ ኩሉ ክፋላት ሕብረተሰብ ክፃወት ይኽእል እዩ ማለት እዩ። እዚታት ክንግብር እንተኾንና እዚ ሃገራዊ እምነት፣ ሃገራዊ ሓድነት፣ ልኡላውነት ሃገር ምኽባር፣ መሰልን ግቡእን ናይ ወዲ ሰብ ኣብ ዜግነት ዝተመርኮሰ ብምግባር ቀዳምነት ንብሎ ዘለና ቀዳምነታት ክንሰርሐሉ እንተኾንና፣ እዚ ክንገብር እንተኾንና ሓደ መሰረታዊ ነገር ዘድልየና ኣሎ። ንሱ ኸ ኣብ መንጎና ሓደ ምክብባር ክህልወና ናይ ግድን፣ ቶለራንስ ክህሉ ናይ ግድን ማለት፣ ኣነስ እታ ጉዳይናስ ተኸባቢርካ፣ ንሕድሕድካ ሰሚዕካ፣ ዘለካ ዕቃቤታት እንተኾይኑ፣ ዘለካ ዕቃቤታት ብኣዝዩ ምቕሉል መገዲ ማለት ንምግላጽ፣ ንካሊእ ዕድል ምሃብ ክትሰምዖ። ኣነስ ክሰምዕ እንተኾንኩስ ናይ ግድን ኣይኮነን እቲ ዝሰማዕክዎስ ምስኡ ዝሰማማዕ ኣይኮንኩን። ግን ኣትሊስት ዝሰምዕ ከለኹስ ብጽቡቕ መገዲ፣ ብጽቡቕ መንፈስ ሓደ መልእኽቲ እዩ ዝባዕሉስ። ኣነስ ኣትሊስት ናትካ ርእይቶስ ክሰምዓካ ድልው እየ። ሰሚዓካ እቲ ዝቕበሎ ክቕበሎ እኽእል እየ፣ እቲ ዘይቕበሎ ኸ ኣትሊስት ናተይ ርእይቶ ክገልጸልካ እኽእል እየ። ስለዚ ካባኻ ዝጽበዮ እንታይ? ከምቲ ኣነ ጽን ኢለ ሰሚዓካስ ንስኻ ከም ትሰምዓኒ። ሕጅስ እዚ እንታይ ክሕግዘና ይኽእል? እቲ ዘሎ ሃዋሁ ናይ ዘይምትእምማንን ምክፋርን እዚስ ተሪፉ ኣብ ቦትኡ፣ ሓደ ንነፍሲ ወከፍ ንካሊእ ወይ ከዓ ሓደ ኣካል ንሓደ ውድብ ንበሎ፣ ሲቪካዊ ማሕበር ንበሎ፣ ውልቀ ሰብ ንበሎ፣ ብዘይገድስ ኣትሊስት ከም ሓደ ሸነኽ ንካሊእ ከመይ ገይሩ ኣጸቢቑ ይሰምዖ ከም ዘሎ፣ ይኽብሮ፣ ርእይቶኡ ክብረት ከም ዝህቦ፣ እዚ ኩሉ ናቲ እቲ ናይ ትራስት ቢልዲንግ ናይቲ ኣብ መንጎ ናይቲ ክፋላት ናይቲ ሕብረተሰብ ይኹን ናይቲ ፖለቲካዊ ውድባት ይኹን ሲቪካዊ ማሕበራት፣ እዚ ኩሉ ሓደ ዕድል ናይ ሓድነትን ዕድል ናይ ምክብባርን ክፈጥረና ይኽእል እዩ ማለት እዩ። ስለዚ ቶለራንስ ክህሉ ኣሎ፣ ምክብባር ክህሉ ኣሎ። ኣትሊስት እታ ኣነስ ንስኻ ሓደ ውድብ፣ ኣነስ እዚኣ ውድበ በዚ መልክዕ እዚ ውድብ ይጠቕመኒ ኢለ ኣብኡስ ክቃለስ እየ እንተኢለካ፣ ነቲኣን ከም ፕሪንስፕልስ ንብለን ዘለና እንተተሰማሚዕካ ምስኣይ፣ it's up to you። እቲ ንስኻ መሪፅካዮ ዘለኻ ውድብ ንዓኻ እዩ ዝውክል፣ ጸገም የብለይን ምሳኻ፣ ኣኽብረካ እየ። ተራ ናትካ ኣበርክቶ ክትገብር ዕድል ክፍጠረልካ ኣለዎ። ንስኻ ናትካ ቾይስ ሪስፔክት ክትገብር ከለኹስ፣ at the same time ንስኻ ናይ ካልኦት መሰል ክትሕሉ ኣለካ፣ ናይ ካልኦት መሰል ክትክብር ኣለካ። እቲ ኣወዳድባ ማለት እዩ። ኣብቲ ፖለቲካዊ ትሕዝቶ ሃገራዊ ከም ክኸውን ኣለዎ እንዲና ኢልና ወዲእቲ እያ እዚኣ። ሃገራውን ንካሊእ እዝን እዝን ዘማልእን ኢና ተሰማሚዕና ስለ ዘለና ጸገም የብልናን። ኣብቲ ኣወዳድባ ግን ኣነስ ኖ፣ ኣብ ፖለቲካዊ ውድብ ኣነ ኣብ ፖለቲካ ድሌት ይብለይን። ፖለቲካ፣ I don't care about politics ኢልከንስ that's good። ጸገም የለን። ኣብቲ ሃገራዊ ጉዳይ ክሳተፍ እየ ትብል ኣለኻ። ኦኬ፣ ብሲቪካዊ ማሕበር ይኹን ውልቃዊ፣ ወላ ብውልቃዊ እንታይ ሽሙስ ክትሳተፍ እንተደሊኻ ክትሳተፍ ትኽእል ኢኻ። ስለዚ እቲ ኣወዳድባ ሰፊሕ ኮይኑ ንኩሉ ዝተፈላለየ ዓይነት፣ ዝተፈላለየ መልክዓት ናይ ኣወዳድባ ክህሉ ዕድል ዝፈጥር ኮይኑስ፣ ብከምዚ ኣገባብ እዚ ክንሰርሕ ክንኽእል ኣለና ማለት እዩ። እዚ ኩሉ ስለምንታይ? ነዚ ዘለናዮ ቃልሲ፣ ነቲ ዘለናዮ ኣንጻር ናይቲ ዲክታተራዊ ስርዓት ኢሳያስ ዘሎ ምንቅስቃስ ንምሕያልን ዝያዳ ኣብ ፖለቲካውን ዜናን ኣብ ረድኤት ይበል፣ ኣብ ሕጋዊ መዳያቱ፣ ኣብ ኩሉስ በቲ ህዝብና ክንግልግል ንኽእል ንብሎስ ስራሓት ኣብ ኩሉ ክዕውተና ይኽእል ንብሎ መገዲ ማለት እዩ። እዚ ኣብቲ ካሊእ ክፋል ወይ ከዓ እቲ ኣገዳሲ ረቋሒታት ናይቲ ናይ ፕሪንስፕልስ ንብሎ ወይ ከዓ መበገሲ ወይ ከዓ ቀይድታት ንበሎ ነቲ ምንቅስቃስ። እታ ሳልሰይትን መወዳእታን ክፋል፣ ካብ ቅድሚ ኣብኡ ምእታውና ኣቡበከር፣ ሓደ ንሰማዕትና ከዘኻኽሮ ዝደሊ ነገር ኣሎ። ንስኻ እንታይ እዩ? መርሓባ። ኣብ ውሽጢ ድሕሪ እዚ ኣብ መንጎ እዚ ነጥብታት ዝቕጽል ናይ ሕቶ ርእይቶ ዕድል ክህብ እየ። ስለ ዝኾነ ኸዓ፣ ተሳተፉ። ኣብ መንጎኡ እውን ናይ፣ ስለዚ እውን ናይ፣ ንእሽተይ ናይ ዕረፍቲ ግዜ፣ ክህብ እየ። ቀጽል ኣቡበከር። ኦኬ። የቐንየለይ መክዘው። እታ ሳልሰይቲን፣ መወዳእታን ክፋል ናይቲ እንታይ ስምስ፣ እቲ፣ ኣቃውማ ናይቲ፣ ሰፊሕ ውዳበ፣ ህዝባዊ ውዳበን ምንቅስቃስን ንብሎ ዘለና ከመይ እዩ ክመስል? ከም ሕዚ ማለት፣ መበገሲ ዝኸውን ነጥብታት ተዘይኮኑስ ውዱእ ነገር፣ ወይ ከዓ ንውዱእ ስትራቴጂ ኢለ ኣይኣምነሉን እየ። ግን ከም መበገሲ፣ ከም መካትዒ፣ ክሕግዝ ዝኽእል ነጥብታት ኮይኑ፣ ዝረኸብክዎ፣ ክጠቅስ እፈቱ። ሕጅስ እቲ ሓፈሻዊ ውድባዊ፣ ቅርፂ ናይቲ ምንቅስቃስ፣ ኣብ፣ ሰፊሕ ውደባ ናይ ህዝቢ ስለ ዝኾነ፣ እቲ ህዝቢ፣ ሕጂ እቲ ህዝቢ ስለምንታይ ኢና ንውድቦ ዘለና ንብል ዘለና፣ ውድባት ኣለወን ድያ? ማሕበራዊ ሲቪካት ኣለወን ድያ? ሲቪክ ኣለወን ድዩ? ኣብኡ ዘይኣቱ። ኦኬ። እዚስ፣ ቅቡል እዩ እቲ ሎጂክ። ብግብሪ ግን እቲ ንሪኦ ዘለና ሕጂ ኣነስ ምግናን ኮይኑ ይስማዓኒ እዩ። ዳርጋ ደሓን ዋላ 90 እንተዘይበልና 80 ካብ ሚእቲ እንተይልና ካብቲ፣ ኣብ ወፃኢ ዘሎ ህዝቢ ኤርትራ፣ ካብቲ፣ ልሙድ ወይ ከዓ ካብቲ፣ ውድባዊ፣ ኣሰራርሓን፣ ሲቪካዊ ማሕበራት ቆይሙ ዘሎስ ካብኡ ወፃኢ ኮይኑ ይንቀሳቐስ ዘሎ ኮይኑ ይስምዓኒ። እዚኣ እታ ናተይ፣ ቀንዲ መበገሲ ናይ እዚኣ ጉዳይ እዚኣ። ሕራይ። እዚ ኣብ ካሊእ ዕድል ወይ ከዓ ንዝኾነ ኣጋጣሚ ትርኢ ከለኻስ፣ እዚ ህዝቢ እዚ ብፍላይ እቲ መንእሰይ ኣዝዩ ድልየት ኣለዎ ንክሳተፍ ኣብ ሃገራዊ ጉዳይ፣ ኣብ ጉዳይ ሃገሩ፣ ኣብ ጉዳይ ህዝቡስ ክሳተፍ ድልየት ኣለዎ። ኣብ ጀኔቫ ቀዳማይ ይኹን ኣብ ካሊእ ሓደ መግለፂ ክኸውን፣ ኣብነት እዩ። ኣብ ካሊእ፣ ኣጋጣሚታት እውን፣ ይረአ እቲ፣ ተሳተፎ ናይ፣ ኣብ ዲሞንስትሬሽን ኣብ ዝተፈላለየ ዓድታት ናይ ኩርናዓት ዓለም ዘሎ ትርኢ ኢኻ። እቲ ድልየት ናይቲ ሕብረተሰብ ዝተፈላለየ ምስ ኩሉ ዘሎ ፀገማትን፣ ሽግራትን ኣሎ። እቲ ድልየት ኣብ ቦትኡ ኣሎ። ተገዳስነት ብዛዕባ ሃገርካ፣ ብዛዕባ ህዝብኻስ ኣሎ እዩ። ኣብቲ ውዳበ ግን እቲ ውዱብ ስራሕ ናይቲ፣ ውድባት፣ ፖለቲካዊ ውድባት ይኹን ወይ ሲቪካዊ ማሕበራት ኣብኡ ግን የለን። 80 ካብ ሚእቲ ካብቲ ሓይልኻስ፣ እንተዘይሰሪሑስ ክትዕወት ኣይትኽእልን ኢኻ። እዚ 80 ካብ ሚእቲ ናይዚ ሓይሊ እዚ ንብሎ ዘለናስ ብዝወሓደ እያ ናተይ ግምት። 80 ካብ ሚእቲ እዚ ሓይሊ እዚ እንተዘይሰሪሑ ክትዕወት ትኽእል ዲኻ? I don't think። ክንዕወት፣ እቲ ስራሕ ክዕወት ኣይክእልን እዩ። ስለዚ ቀንዲ ናይዚ ስራሕ እዚ፣ ሰፊሕ ህዝባዊ ምንቅስቃስ ንብሎ ዘለና ንዖም፣ ታርጌት፣ ንምግባር እዩ። ንሶም ሞቢላይዝ እንተኮይኖም፣ ንሶም ተተንቀሳቂሶም፣ ንሶም ኣብቲ፣ መስርሕ ናይቲ፣ ውዱብ ስራሕ እንተኣትዮም፣ እቲ ስራሕ ዝያዳ ነቲ ፖለቲካዊ ውድባት እውን ክጸልዎ እዩ። እቲ ሲቪካዊ ማሕበራት እውን ክጽልዎ እዩ። ብኡ መሰረት እቲ ስራሕ እንዳተዋሃደ፣ እንዳተዋሃደ፣ እንዳለሓመ፣ ዝያዳ እንዳበርትዐ ክመጽእ ስለ ዝኽእል፣ እዚ ኩሉስ ነቲ ሓይሊ፣ እቲ፣ ዘይንቀሳቐስ ዘሎ ሓይሊ ተበራቢሩስ እቲ፣ ክንዲ ኣብ ዝተፈላለዩ እዋናት ኣብ ዝተፈላለዩ ኣጋጣሚ ክንዲ ዝኸውን ብቐጻልነት ዘለዎ ብውህደት ዝስራሕ ስራሕ ትሰርሕ ከለኻ ኩሉ ግዜ ዕዉት፣ ስራሕ ክትሰርሕ ትኽእል ኢኻ። ስለዚ እቲ ታርጌት ናይዚ ስራሕ እዚ ብመሰረቱ ነዚ፣ ሓይሊ እዚ ብምዃኑ ምስኡ ኢንዳይረክትሊ ግን ነቲ ሓፈሻዊ ሃዋሁ ናይቲ፣ ደላይ ፍትሒ፣ ዘሎ ንዑ ዝያዳ፣ ንምህብታምን ንምዕባልን ዝያዳ ድርኺት ናይቲ ስራሕ ንምፍጣር እዩ። ስለዚ እዚ ሓፈሻዊ ናይዚ ኩሉ ሰብ ድሓር ምናልባት ኣብቲ ዓይነት ናይ ኣወዳድባ ከመይ ከም ምዃኑ፣ ኣሎ ክልተ ዓይነት ናይ ኣወዳድባ፣ ጠቒሰን ዘለኹ፣ ጽንሐ ክብለ። ስለዚ እዚ ንኩሉ እቲ ዘሎ ህዝቢ እቲ ወፃኢ ካብቲ ውድባዊ ፖለቲካዊ ውድባትን ሲቪካዊ ማሕበራትን ዘሎ ከመይ ጌርካ ሞቢላይዝ ጌርካ ከመይ ጌርካ ከም ዝለዓል ከመይ ገይሩ ኣብ መዓልታዊ ስራሕ ናይ ጉዳይ ሃገሩ ከም ዝሳተፍ ንምግባር እዚ እቲ ቀንዲ ዕላማ ስለ ዝኾነ ሓፈሻዊ ወይ ከዓ ህዝባዊ መልክዕ ወይ ስትራተጂ ናይ ህዝባዊ ምልዓል እዩ እቲ ቀንዲ ዕላማ። ከምኡ ስለ ዝኾነ ሕጂ ፖለቲካዊ ውድብ ኣይኮነን። ፖለቲካዊ ውድብ ትብል ከለካ ሓደ ፖለቲካል ፕሮግራም ኣለዎ፣ እዝን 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 ተሰማሚዕና ኣለና፣ እዝን እዝን ንሕና ዝውክለና እዝን ኢልካ ኣብ መንጎ እቶም ኣባላት ናይቲ ፖለቲካዊ ውድብ ስለ ዝኾነ ናቱ ባይሎስ ናቱ ሕጊ ናይቲ ኮንስቲቱሽን ነገራት ምግባር ፀገም ይብልካን ኣዝዩ ሪስትሪክትድ ኣብኡ ከምዚ ኣቢልካ ከተቕምጦ በቲ ፖለቲካዊ ተልእኾ ናይቲ ውድብ ዝኣምን ኩሉ ክቕየድ እዩ። ኣብዚ ግን ሓፈሻዊ ናይ ህዝባዊ ምንቅስቃስ ስለ ዝኾነ ፍሌክሲቢሊቲ ከድልየና እዩ። ናይ ግድን ፍሌክሲብል ክኸውን ኣለዎ እቲ ኣወዳድባ ማለት እዩ። ስለዚ ሓደ ቅርፂ ነዚኣ ጥራሕ ኩሉ ኣወዳድባ ናይዚ ሓፈሻዊ ህዝባዊ ምንቅስቃስ እዚ ዓይነት እዚ ክኽተል ኣለዎ ኢልና ክንዛረብ ኣይንኽእልን። That means ኩሉ ኣብ ዝህሎ ይህሉ እቲ ህዝብና በብዝጥዕሞ መገዲ ከመይ ገይሩ ነፍሱ ወዲቡ ክሰርሕ ከም ዝኽእል እቲ ዝገድሰና እቲ ትሕዝቶ ናይቲ ኣሰራርሓ ሃገራዊ ክኸውን ሃገራዊ መንፈስ ብሃገራዊ መበገሲ ወይ ከዓ ብሃገራዊ ፕሪንስፕልስ ዝቕየድ ኮይኑ ግን ብዝተፈላለየ ዓይነት ናይ ኣወዳድባ ንዑ ዝጥዕም በቲ ኩነታት ዘሎ እቲ ዘለዎ ኩነታት ብኡ ተቐይዱ ምስቲ ምስኡ ዝኸይድ ኩነታት ምስቲ ዘለዎ ኩነታት ዝኸይድ ወይ ዝተሰማማዕ ክኸውን ፍሌክሲብል ክኸውን ኣለዎ እቲ ኦርጋናይዜሽናል ስትራክቸር ናይቲ ኣወዳድባ ማለት እዩ። እዚ ሓደ ከም ኣገዳሲ ኮይኑ ይስማዓኒ ኣብቲ ኣወዳድባ ናይ እዚ ሰፊሕ ህዝባዊ ምንቅስቃስ ንብሎ ዘለና ማለት እዩ። ካሊእ ምስኡ ዝኸይድ ሓደ ብውህደት ወይ ከዓ ተዋሂዱ ክሰርሕ ዜናውን እንታይ ኢና ትብሎ እዚ ናይ ዜናን እወ ናይ ተዓበዊ ንብሎ እዚ ተዓበዊ ማለት ናይ ፕሮፓጋንዳ ስራሕ ትሰርሕ ከለኻስ ንሃገራዊ ረብሓ ዝጠቅም ጥራሕ ክኸውን ኣለዎ። እቲ ዜና እውን ናይ ፕሮፓጋንዳ ስራሕናስ ናይ ሃገራዊ ረብሓ ዝዓለመ ጥራሕ ክኸውን ኣለዎ። ማለት ኣብ ውሽጣዊ ሕደ ኣብ ግርጭታት ዘይኮነስ ኣብ ውልቃዊ ሰባት ምጥቃዕ ዘይኮነስ ኣብ ሓደ ክፋል ሕብረተሰብ ምጥቃዕ ዘይኮነስ ሓደ እንታይ እዚ ዘይኮነስ እቲ ኩሉ ዘለና ዓቕሚ ኣብ ዜና ይኹን ኣብ ሕጊ ይኹን ኣብ ካሊእ ይኹን ኩሉ ነቲ ሃገራዊ ረብሓ ነቲ ሃገራዊ ቀዳምነታትና ነቲ ሃገራዊ ቃልስና ዝዕውት ጥራሕ ክኸውን ዘለዎ ኮይኑ ኣገዳሲ ይስማዓኒ። ስለዚ እዚኣ ከም ሓደ ነቲ ስራሕ ከም ቀይዲ ክንኣምነላ ወይ ከዓ ክንሰርሓላ ዘለና ማለት እዩ። ሳልሰይቲ ምስኣ ትኸይድ ኦኬ ኣቡበከር ኣቡበከር እዚኣ ኣብዚኣ ጠጠው ከብለካ እየ ሰማዕትና ንተኸታተልትና ዕድል ናይ ሕቶ ርእይቶ ክህብ እማ ሓንቲ ነገር ጥራሕ ጽቡቅ ሕሳብ ሓንቲ ንእሽተይ ነገር እያ ተሪፋትኒ ዘለ ንዓስ ኣጠቓሊለ ምናልባት እቲ እንታይ ሽሙ ክነብል ከይትቋረፅ ማለት እየ። እወ ጽቡቅ ጽቡቅ ቀጽል ናብ ኦኬ። ቀላል እያ ቀላል እያ። ስለዚ እዚ ንብሎ ዘለና ኣማሊእና እንታይ ዓይነት ኣወዳድባ ንሓስብ ዘለና? ክልተ ዓይነት ኣወዳድባ ክህሉ ይረአየኒ። ሓደ ኩላትና ናይ ኩሉ ናይቲ ሕብረተሰብ ኣብ ዘሎ ኮሚኒቲ ንኣብነት ኣብ ሓንቲ ከተማ ዘሎ ኩሉ ብሓባር ኮይኑ ኣንጻር ናይቲ እቲ ፕሪንስፕልስ ንብሎ ዝኣምን ሰብ ኩሉስ ተጠርኒፉ በቲ ዘሎ ኩነታት ተገዚኡስ ሓደ ናይ ህዝባዊ ምንቅስቃስ ካብ ትሕቲ ንኩሉ ዝውክል ንኩሉ ዝጥርንፍ ባይታ ምፍጣር እዚ ሓደ ንኩሉ ዝሓቆፍ ማለት እዩ። እዛ ቀዳመይቲ እያ። እታ ካልኣይቲ ኣብ ውሽጢ ናይቲ ሓፈሻዊ ኣወዳድባ ንብሎ ዘለና፣ ንኩሉ ዝፀርፍ ንብሎ ዘለና፣ ኣብ ውሽጡ ኸ ነናእሽቱ ወይ ከዓ ገገለ ክፋላት ናይ ኣወዳድባ ዓይነት ወይ መልክዕ ኣሎ። እዚ ኸ እንታይ ዝመስል እዩ? እዚ ናይ ሞያ ሰብ ንኣብነት ሓካይም ንበል፣ ናይ ሕጊ ክኢላታት ንበል፣ ናይ እንታይ ክትብሎ፣ ናይ ክኢላታት ጆርናሊስት የድልዩና እዮም። ኣብ ቃልስና ሕጂ ናይ ዜና ሓደ ኣዝዩ ኣገዳሲ ኢንስትሩመንት እዩ። ሕጊ፣ ክኢላታት ናይ ሕጊ ኣዝዩ ኣገዳሲ እዩ። እዚኦም ባዕሎም ኣብ ውሽጢ እቲ ሰፊሕ ውዳበ ናይቲ ኩሉ ዝውክል ኣብ ውሽጡ ኸ እዚኦም ነነፍሶም ክውድቡ ኣለዉ በብናቶም ሞያ። ናይ ሕክምና ሕክምና፣ ናይ ጆርናሊዝም ናይ ጆርናሊዝም፣ ናይ ሕጊ ናይ ሕጊ፣ ናይ ካልእ ናይ እዚ ኩሉስ እዚ ናይ ብሞያ ደረጃ። እዚ ስለምንታይ ንሎሚ ጥራሕ ዘይኮነስ ናይ መጻኢ ኤርትራ እውን ክሕግዝ ስለ ዝኽእል እዩ። ከምኡ ስለ ዝኾነ እዚኦም ሰባት እዚኦም በብሞይኦም ይውደቡ ከለውስ ሓደ ኣብ መንጎኦም ሓደ ሊንክ ክፍጠር እዩ። ከመይ ገይሮም ተራ ናቶም ክፃወቱ ይኽእሉ እዮም፣ ከመይ ገይሮም ሞይኦም መብዛሕትኦም ምናልባት ገገለ ካብኦም፣ መብዛሕትኦም ዋላ እንተዘይበልናስ ኣብ ሞይኦም ምናልባት ኣይሰርሑን ይኸውን። ግን ኣብ መጨረሻ እቲ ሞያ ዘሎስ ተመክሮ ክህብትምዎ፣ ዝያዳ ክምዕብልዎ፣ እዚ ንዖም ሓጋዚ እዩ። At the same time ንሕብረተሰብ ከመይ ገይሮም ንሃገሮም ከመይ ገይሮም ክብርክቱ ከም ዝኽእሉ። ሃገሮም ንብል ከለና ሕጂ ኣብ ውሽጢ ኤርትራ ምናልባት እቲ ኩነታት ኣይፍቅድን ይኸውን፣ ግን ኣትሊስት ኤርትራውያን ኣብ ደገ ዘለዉ፣ ኣብ ሱዳን ኣለዉ፣ ኣብ ኢትዮጵያ ኣለዉ፣ ኣብ የመን ኣለዉ፣ ኣብ ጅቡቲ ኣለዉ፣ ኣብ እዚ ማዕስከራት ላጅኢን ዘሎስ ኣብኡ ከመይ ጌርካ ኣበርክቶ ከም ትገብር ብዝተፈላለየ መልክዕ ብዘለካ ዓቕሚ ኩሉስ ከመይ ጌርካ እዚ ክንፈጥር ክንኽእል ኣለና በሃላ እየ። ብሓፂሩስ እቲ ኣወዳድባ ናይ ነፍሲ ወከፍ ብደረጃ ከተማ እንተይና ብደረጃ ከተማ ተወዲብካ፣ ብደረጃ ካሊእ ዞባ ወይ ከዓ ስቴት ዘላ፣ ንኣብነት ኣብዚ ዘለና ሃገር ሕጂ ንኣብነት እቲ ዘለኹ ከተማ ተወዲብካ፣ ብደረጃ ናይ ስቴት ተወዲብካ፣ ኣብ ነፍሲ ወከፍ ከተማ ማለት እዩ፣ ሓደ ሊንክ ወይ ከዓ ናይ መራኸቢ ወይ ከዓ ናይ ኮኦርዲኔሽን ዝገብር መስመር ክትፈጥር ትኽእል ኢኻ። ድሕሪኡስ ምስ ካልኦት ኣብቲ ሃገር ብደረጃ ሃገር ዘለካ ምስ ካልኦት ካብኡ ተበጊስካ ምስ ካልኦት መቸም ድሕሪኡስ ከመይ ጌርካ ክትምዕብል ትኽእል እቲ መስርሕ ባዕሉ ክሕግዘና ይኽእል እዩ። ይቐኒየለይ። ጽቡቕ፣ ኣቡበከር፣ ንሕጂ ነዛ ተበራበር ሓፋሽ እትብል ናይ ኪሮስ መዝሙር እናሰማዕና፣ ሕቶን ርእይቶን ዘለዎም ሰባት ንጽበ፣ ንስኻ እውን ማይ ትሰቲ። ሃሎ ኣቡበከር። ኣለኹ ምሳኻ ዝነበርኩ። ናብቲ ናብ መዛዘሚ ገጹ ዝኸይድ ነጥብና ክንኣቱ፣ እዋ። ቀጽል። እዋ፣ ኣነስ እታ ናይ መወዳእታ እንታይ መስለካ መርዝሩ፣ እዚ ናይ ኣወዳድባስ ኣገዳሲ ስለ ዝኾነ፣ የስ። እቲ መልክዕ ናይ ኣወዳድባ እንደ ደቂ ጽንሕስ፣ ሕጂ ምናልባት ገሊኦም ወይ ገለ ናይ ምድንጋር ከይፍጠር ኣብቲ ዘሎ ኣወዳድባን ናይ ውድባዊ መልክዕ ዝሓዘን ናይ ስታዊ ማሕበራት ዝሓዘን እዚ ንብሎ ዘለና ኣወዳድባስ፣ ካሊእ ንዕኡ መተካእታ ዘይኮነስ መማልእ እዩ፣ መማልእ እዩ። እቲ ፖለቲካዊ ውድባት ኣብ ቦትኡ ኣሎ፣ ሲቪካዊ ማሕበራት ኣብ ቦትኡ ኣሎ። ሕጂ እውን እቲ ኣብቲ ዘሎ ሲቪካዊ ማሕበራት ዝውክለኒ እዩ፣ ኣብኡስ ባይታ ኣነስ ክዋሳእ ጽቡቕ ባይታ ኣለኒ ዝብል ኩሉ እቲ ዝተፈላለዩ ክፍልታት ናይ ሕብረተሰብ ኣብኡ ክሳተፍ፣ ፖለቲካዊ ይኹን ሲቪካዊ ማሕበራት ይኹን፣ እዚ ኩሉስ ክዕግበኒ ኣይኽእልን እዩ፣ ዓቕመይ ከበራብር ኣይኽእልን እዩ፣ ንዓይ ኣይውክልን እዩ። ግን እቲ ሃገራዊ ጉዳይ ክሳተፍ ድልየት ኣለኒ፣ ዓቕሚ ኣለኒ፣ ግዜ ኣለኒ ዝብል ግን ካብኡ ወፃኢ ዕድል ንምፍጣር እዩ። ነዚኣን ውድባት እዚኣን ጥራሕ ኣብኣ ክትሳተፍ ኣለካ ወይ ኣብቲ ሲቪካዊ ማሕበራት ቆይመን ዘለዋ ወይ ከዘለዋ ገሊኡ ብኣሽማት እዩ ሓቂ ሓይሽ፣ ገሊኡ ገለ ምናልባት ዝዋሳእ ኣሎ፣ ገለ ኣዝዩ ጽቡቕ ስራሕ ዝሰርሕ፣ ብፍላይ ኣብ ናይ ረድኤት ስራሕ ዝስራሕ ኣሎ፣ ኣብ ናይ ሕጋዊ መዳያት ምናልባት ምስቲ ዝነበረ ጽቡቕ ሃዋሁ ናይ ስራሕ ዝነበረ ኣብዚኣን ዝሓለፈ ውሕዳት ዓመታት ጽቡቕ ስራሕ ዝስራሕ ኣሎ ነይሩ። ግን ውህደት ስኢኑ፣ ውህደት ስለ ዝሰኣነ ኣድማዒ ካብቲ ንሕና፣ ካብቲ ዝነበረ ትጽቢት ከምኡ ምስኡ ዝመጣጠን ኣይነበረን። ስለዚ እቲ ኣወዳድባ ብዘይ ኣድማዒ ኣወዳድባ ማለት ንኩሉ ዘሳትፍ፣ ንኩሉ ዝሓቁፍ ኣወዳድባ እንተዘይኮይኑስ፣ እቲ ሕብረተሰብ ብመሰረቱ እቲ ዓቢ ክፋል ናይ ሕብረተሰብ ኣብቲ ጽላል ውድባት ዘየሎ፣ ኣብቲ ጽላል ናይቲ ሲቪካዊ ማሕበራት ዘየሎ ክሳተፍ ስለ ዘይኽእል፣ ወይ እንተተሳቲፉ እዋናዊ ኣብ ዝተፈላለየ ግዜያዊ ጥራሕ ክኸውን ኮይኑ ክተርፍ እዩ። ቀጻልነቱ ዘይተኣማመን ስለ ዝኾነ፣ ነዚ ማጆሪቲ፣ ሳላት ማጆሪቲ ዘሎስ ከመይ ጌርና ንዑስ ሞቢላይዝ ጌርና ከነሳትፎ ክንኽእል ኣለና ዝብል፣ ካብ ዝብል ሕሳብ ዝተበገሰ ኣተሓሳስባ እዚ ኣርእስቲ እዚ ከምጠኒ ወይ ድርኺ ዝፈጥረሉ እዩ። ስለዚ ሕጂ እውን ደጊመ ከስምረላ ዝደልስ፣ እዚ ወዳድባ እዚ መተካእታ ናይዚ ፖለቲካዊ ውድባት ኣይኮነን፣ ናይቲ ሲቪካዊ ማሕበራት ኣይኮነን። ንዑስ ካሊእ ነዚኣን ኩለን፣ ነዚ ሓይሊ፣ ነዚ ዕቁር ዘሎ ዓቕሚ ናይ ሕብረተሰብ ንዑ ከመይ ጌርካ ሞቢላይዝ ጌርካ ንዑ ኣበራቢርካ ነቲ ጉዳይ ናይ ኩሉ ስለ ዝኾነ ኣብቲ ሃገራዊ ጉዳይ ብውዱብ ዓይነት፣ ብጥርኑፍ ዓይነት ስራሕ ንኩላትና ክዕውት ዝኽእል ስራሕ ንምስራሕ እዩ። ስለዚ ማለት እዚ ነቲ ንብሎ ዘለናስ ነዚ ዘሎ ከማልእን ክሕይልን ክድፍዕን ወይ ከዓ ክድፍእን ስለ ዝኾነስ ምስኡ ዝገራጨው ወይ ምስኡ ንዑ ዝትኪ ወይ ንዑ ክትኪ ዝሓስብ ኣይኮነን። በዚ መንፈስ እዚ እንተወሲድናዮ ንኩሉ ሰብ ከም በብዓቕሙ፣ በብድልየቱ፣ ኩነታቱ ኣብቲ ሃገራዊ ጉዳይ ከነሳትፍ እንተኽኢልና እቲ ጉዕዞ ብዙሕ ማለት ብቐልጠፈ ዓይነት ናይ ብግዜ ይኹን ብዓቕሚ ብቐልጢፉስ ለውጢ ክነምጽእ ንኽእል በሃላይ። ብዘይካ ተሳታፍነት ናይ ህዝቢ ሎሚ ወላ እንተተዓወተ እቲ ኩነታት ምትእማን ዘይብሉ፣ ናይ መጻኢ ምትእማን ብዙሕ ዓይነት ናይ ስራሕ ክጽበየና ስለ ዝኽእል፣ ካብ ብሕጂ እቲ ስራሕ እቲ ዘሎ መስርሕ ንዑ ዝያዳ ንምሕያል ብሓደ ወገን፣ ብካልእ ወገን ከ ነቲ ዘሎ ኣብ መንጎ እቲ ፖለቲካውን ሲቪካውን ኣብ መንጎ ናይ ነፍሲ ወከፍ ናቱ ኣብ መንጎኦም ዘሎ ነናእሽቱ ነገራት ወይ ፍልልያት ዘሎስ እውን ንዑ ንምጉዳል፣ ዝያዳ ምትእማን ንምፍጣር፣ ዝያዳ ናይ ሓባር ስራሕ መንፈስ ንምሕያል፣ እዚ ኣዝዩ ጠቓሚ ኮይኑ ይረኣየካ እዩ። ስለዚ እዚ ስራሕ እዚ በብዘለናዮ ማለት ኣብ ዝኾነ ዓዲ ንህሉ ከም ኤርትራውያን በዚ ሃገራዊ መንፈስ እዚ፣ በዚ ሓድነታዊ ደረጃ ናይ ኣወዳድባ እንተወሲድናዮ ንዓናስ ኣዝዩ ሓጋዚ ክኸውን፣ ነዚ ዕዉት ስራሕ ክንሰርሕ ንኽእል ኢና። ስለዚ ኣብ ዘለናዮ ከተማ ይኹን ነፍስና በዚ መሰረታዊ እዚ ሎሚ እቲ ዘሎ ሕማማት ኣብ ውሽጢ ናይቲ ኣብ ኤርትራን ኮሚኒቲ ኣብ ወፃኢ ዘሎ ብዙሕ ይረኣየካ እዩ። ብዙሕ ሽግራት ካብቲ ኣብ ግዜ ብረታዊ ቃልሲ ዝነበረና መንፈስ፣ ሰውራዊ መንፈስ ኣዚና ንድሕሪት ተመሊስና፣ ወላ እቲ ተሓቢዑ ዝነበረ ግን ዝያዳ ተራእዩ። ንኣብነት ቀደም ኣብ ግዜ ናይ ቃልሲ ብዙሕ ነገራት፣ ኣሰካፊ ዝነበረ ነገራት፣ ሰብ ወላ ብምስጢር እንተሰሪሕዎስ ኣግሂዱ ኣይዛረበሉን ነይሩ። ሎሚ ግን ዝኾነ ይኹን ነገር ኩሉ ብፍላይ ምስቲ ናይ ምምዕባል ናይ ሶሻል ሜድያ ሎሚስ ዋላ ሓደ ዝስከፍ የለን። ብደረጃ ናይ ሰብ ይፅረፍ፣ ብደረጃ ናይ ክፍሊ ናይ ሕብረተሰብ ይፅረፍ። ዝኾነ ማለት ቀይዲ ተሰኢኑሉ እቲ ነገራት፣ ዔብ ዝበሃል ነገር ተሳኢኑ። ኢቨን ኣብ ሓደ ሕብረተሰብ ናቱ ክብርታት ኣለዎ። ወዲ ሰብ ከም ሓደ ውልቀ ሰብ ይኹን ከም ክፋል ናይ ሕብረተሰብ ይኹን ከም ሕብረተሰብ ብሓፈሻ ናትካ ክብርታት ኣለካ። ከም ሕብረተሰብ ናትካ ቀዳምነት ወይ ከዓ ናትካ ኮመን ኢንተረስት ኣለካ፣ ናትካ ሓበራዊ መጻኢ ኣለካ። እዚ ኩሉስ ኣብ ግምት ኣእቲኻስ እቲ ዘለካ ግዜን እቲ ዘለካ ሪሶርስ ኩሉ ነቲ ሃገራዊ ጉዳይ እንተ ኣቢልካዮ ድሕሩስ እቲ ናትካ ሕቶ ወይ ከዓ ናትካ መሰል ትብሎስ ብኣገባብ ኣብቲ ሃገር ምስ ኣድሓንካ ነቲ ዘለካ መሰላት ክትሓትት መሰልካ እዩ። ስለዚ እታ ቀዳመይቲ እታ ነጥቢስ ኣብ ኩሉ ኣብ ዜግነት ዝተመርኮሰ ንብል ከለና እዚ ንምሕላው ማለት ሜዛን ዝህልዎ እዚ ኣብ ተራኻ ትፃወት ከለኻስ ናይ ግድን መሰልካ ክሕሎ ከም ዘለዎስ ርዱእ እዩ። ስለዚ እቲ ኣበጋግሳ ናይቲ ኣወዳድባ ካብ ህዝቢ ባዕሉ ነፍሱ ወዲቡ ጉዳዩ ባዕሉ ክከታተሎ፣ ባዕሉ ክሰርሐሉ፣ ባዕሉ ከም ዝዕውቶ ምግባር ከመይ ጌርና ባይታ ንፍጠር። ንሕና ሕጂ ወከልቲ ናይ ህዝቢ ኮንና ዘይኮነስ ነዚ ዝብሎ ዘለና ነቲኦም ምናልባት ዝያዳ ካብዚ ሕሳባት ደፍኒትሊ ዝያዳ ካብዚ ሕሳባት ክመፅእ ይኽእል እዩ። ህዝቢ ባዕሉ ጉዳይና ንሕና ናብ ባዕልና ንውክሎ፣ ባዕልና ንዋስኣሉ፣ ባዕልና ንውስነሉ ዝብል ከሎ ንሳ ትብል ዘላ ከመይ ጌርካ ባይቶ ባይታ ነዚ ምንቅስቃስ ንምፍጣር እዩ። እዚ ምስ ህዝቢ ምስ ተላዓለ፣ ነፍሱ ምስ ወደበ፣ ጠባዩ ኣላልዩ፣ ኣነ ብንጹር ዲፋይን ምስ ገበረ፣ ዓቕሙ ኩሉ ናቱ ኣወሃሂዱ ክሰርሕ ምስ ጀመረ፣ ዓወት ናይ ብሓፂሩ ግዜ ክመፅእ ይኽእል እዩ። ለውጢ ብሓፂር ግዜ ክመፅእ ይኽእል እዩ። ለውጢ ናይ ዘሎ ናይ ኩነታት ጥራሕ ዘይኮነስ፣ ናይ ዝመፅእ ዘሎ መፃኢ ናይቲ ሃገርናን ናይ ህዝብናን ፅቡቅ ከም ዝኸውን ዝጠራጠር ነገር ይብልና ማለት እዩ። ካብ ሕጂ ኣብቲ መስርሕ ናይ ሎሚ ቃልሲ ጥራሕ ዘይኮነስ ናይ መፃኢ ዕድል እውን ክንሓስብ ክንኽእል ኣለና በሃላይ እየ። ምናልባት ኣብዚ ሕዶ ወላ? ኖ፣ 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 ብጣዕሚ ጽቡቕን ኣገዳስን ኣቀራርባ ሒዝካልና መጺኻ ኣለኻ። ንኩሉ ኤርትራዊ ኣብ ዘዘለዎ ከቕልበሉን ንኣገባብ ቃልሱ ደጊሙ ክሪኦ ክገብር ብዝኽእል መገዲ ኣቕሪብካ ኣለኻ። And ብጣዕሚ ጽቡቕ እዩ። ያ፣ እቲ ሽግርና ከምቲ ዝበልካዮ ሓደ ምትእምማን ዘይምህላው ሓደ ካብቲ ዓብዪ ጸገም እዩ። እዚ ኸዓ ካብ ሰውራ ኤርትራ ሒዙ ዝመጸ ሓድሽ ነገር ዘይኮነ፣ ነቲ ህዝቢ ከምኡውን ናብቲ ወለዶ እናሓለፈ ዝመጸ ኣብ ሕድሕድ ናይ ዘይምትእምማን መስርሕ እዩ እቲ ጸገማትና። ሕጂ ነቲ ምትእምማን ብኸመይ ከተተኣማምኖ ትኽእል? ክፍታሕ ዘሎ ነገር ኮይኑ ይስምዓኒ። እቲ ከመይ ኢሉ ከካብ ዘለዎ ከተማታት ይነቅል፣ ባይቶታት ይሰርሕ ዝበልካዮ እቲ ናይ ንጋባእ ዕላማ ኸዓ ንሱ እዩ። ምኽንያቱ ክትፈልጦ እንድሕር ኮንካ ነቲ ወዲ ሃገርካ፣ ኣብ ውሽጢ እታ ከተማ ከም ዝበልካዮ ዝተፈላለየ ሞያታት ዘለዎም ደቂ ሃገር ኤርትራውያን፣ ዝተፈላለየ ኣተሓሳስባ ዘለዎም፣ ኣብ ዝተፈላለዩ ውድባትን ምንቅስቓሳትን ዘለዉ፣ ብዓንዳ ርእሱ ኣብ ውሽጢ ሓንቲ ከተማስ ሓንቲ ሃገራዊት ባይቶ ክትቀውም ትኽእል ማለት እዩ። እዚ ኸዓ as a sample ነቲ ዝመጽእ ዘሎ ስትራቴጂካዊ ኣገባብ ኣካይዳ ድሕሪ ስርዓት ዝበልካዮ የገልግል። ሕጂ ዝረኣዩኻ ደጊምካ ከተቕርቦም፣ ሪቫይዝ ክትገብሮም እትኽእል፣ ካብዚ ዕንቅፋታት ናይ ዘይምትእምማንን ሓቢርካ ንምኻድ የገልግሉ እዮም ካብ ትብሎም ኣተሓሳስባታት እንታይ ክተቕርብ ምኽኣልካ? ወል ኣነስ እቲ ኣሎ ዘሎ እዩ። እቲ ማለት እምነት ኣብ ውሽጥናስ ምትእምማን ኣጉዲልና ከም ዘለና ብሩህ እዩ። እወ፣ እወ። ከም ጸገም እውን ጽቡቕ ኣለኻ መመዘሩ፣ ካብቲ ዓቢ ጸገማት ዘለና ንሱ ሓደ እዩ፣ ሓደ ጉዳይ እዩ። ስለዚ እቲ ነዚ ነገር እዚ ክንፈትሕ እንተኾንና መጀመርያ እቲ ዝእክበና ዘሎስ እንታይ እዩ? እንታይ እዩ እቲ ዝእክበና ዘሎ? ክበና ዘሎ ሃገር እዩ። እወ። ሃገር ስለ ዝኾነ መበገሲ ናትና ሃገር መንፈስ፣ ሃገራዊ መንፈስ፣ ዕላማ ሃገራዊ ዕላማ ክኸውን ኣለዎ። ስለዚ ሃገር ብኣውራጃ፣ ብሃይማኖት፣ ብቀቢላ፣ ብውድበይ ውድብካ ክትድሕን ኣይትኽእልን እያ። እንተድሕና ኸ ክትህነፅ ኣይትኽእልን እያ። ኣብነታት ኣብ ካልእ ሃገራት ከይከድናስ ኣብ ተመክሮ ናይ ብረታዊ ቃልስና ንኽድ። ወላ ድምር ናይቲ ቃልሲ ናይ 30 ዓመት ይኹን እቲ ናጽነት ስልጣን ዝሓዘ ሓደ ውድብ እዩ። ኦኬ፣ እዚ ድምር እዚ ናይቲ ቃልሲ ውፅኢቱስ ናጽነት ነይሩ። እወ። እዚ ውድብ እዚ ነቲ ናጽነት ክዕቅቦ ኣይከኣለን። ሕጂስ ሃገር ብደረጃ ሃገር ትሓስብ እንተለኻስ ብደረጃ ሃገር ስትራቴጂ ትህንፅስ ከለኻስ ብሃገራዊ መንፈስ፣ ብሃገራዊ መረዳእታ፣ እዚ እቲ መሰረታዊ ኮይኑ ይስማዓና። ነዚ ሃገራዊ ጉዳይ እዚ ቀትሪ ሃገራውያን እንተኾይና፣ ምሸት ለይቲ ኸ ካልእ እንተኾይና፣ እዚ ሓደ ዓብዪ ሽግር ከም ዘለና ኣብቲ ባህሊ ናትና ማለት እዩ። ስለምንታይ ኣብ ኣኼባ መፂኻ ትዛረብ ከለኻ ኣዝዩ ፅቡቕ ቃላት፣ ሃገራዊ ዝኾነ ቃላት፣ ኣዝዩ መረሳሰኒ ዶ ንበሎ፣ ወላ ኣተባብዒ ዶ ንበሎ፣ ወላ ዝሕጉስ ቃላት ትሰምዕ። ፕራክቲካሊ ግን ኣካይዳ ናይቲ ሰብ ዝዛረብ ዘሎስ ካልእ ምስቲ ቃላቱ ዘይዛመድ እንተኾይኑስ ሓደ ሽግር ኣለና ኣብቲ ፖለቲካዊ ብስለትና ይኹን ኣብቲ ፖለቲካዊ መረዳእታ ናትና ማለት እዩ። ስለዚ እዚ ኩሉ ከም ተመክሮ ርኢናዮ ስለ ዘለና ሕጂ እውን ዘዋፃና ሃገር ስለ ዝኾነ እቲ ንዛረበሉ ዘለና ሃገራዊ ዕላማ ንሃገራዊ ጉዳይ ብሃገራዊ መንፈስ ጥራሕ እንተዘይኮኑስ ካሊእ ኣማራፂ ዘለና ኣይመስለኒ። እዚ ቃልሲ እዚ ወይ ከዓ እቲ መስርሕ ናይ ፖለቲካዊ መስርሕ ካብ ግዜ ቃልሲ ይኹን ወላ ቅድሚኡ ይኹን ወላ ድሕሩ ይኹን ናቱ ናይቲ ዘይ ፖለቲካዊ ብስለት ንበሎ ወይ ከዓ ዘይ ዲሞክራሲያዊ ምሕደራ ናቱ ሳዕቤን ናቱ ፀገማት ንሱ ዝፈጠሮ ፀገማት ኣሎ። እዚ ክንክሕዶ ኣይንኽእልን። ኣሎ ፀገማት። ፀገማት ግን በይንና ኣይኮነን ፀገም ዘለና። ኩሉ ሰውራ ናፅነት ይወስድ ከሎ እቲ ታሽሙስ ብፍላይ እቲ ስልጣን ዝሓዘ ዲክታተራዊ ኣካይዳ ይካየድ ይኸይድ፣ ስልጣን ጨቢጡ፣ መሰል ወዲ ሰብ ይሕዝ ከሎ፣ መሰል ናይ ወዲ ሰብ ይነፅግ ከሎስ፣ እቲ መሰል፣ እቲ ቃልሲ ንመሰል ወዲ ሰብ ስለ ዝነበረስ ኣብ ቦትኡ ክምለስ ኣለዎ። እቲ ቃልሲ ኣብ ቦትኡ ክምለስ ኣሎ። ኣብቲ መገዲ ናይ ምሕላው፣ ናይ ክብረት ወዲ ሰብ ንምሕላው። ከምኡ ስለ ዝኾነ ሕጂ እውን እዚ ኩሉ ከም ዘይዋፅእ ብግብሪ ርኢናዮ ኢና፣ በፂሕናዮ ኣለና እኮ። እዚ ኩሉ ዝተኻየደ ፃዕሪ መዓት ዳርጋ 27 ዓመት ሰብ ብዝከኣላ ገይራ እያ፣ ትሰርሕ ኣላ። ግን ክትዕወተሉ ዘይትኽእል ምኽንያት ብዙሕ ወላ ነጥብታት ይህልዎ፣ ግን ሓደ ካብቲ ኣገዳሲ ዓንቃፊ ዝኾነ ነቲ ቃልሲ ዘይምዕዋቱስ ኣነ ተወሃሂድካ፣ ጠሚርካ፣ ሓድነትካ ኣደልዲልካ ዘይምስራሕ ስለ ዝኾነስ ናይ ግድን። ስለዚ እንታይ እታ መበገሲ ማእተዊ ዝነበረት እታ ኣርእስቲስ ተኣፋፍን ሓደገኛን ኩነታት ንህላወ ሓድነት ህዝቢ ኤርትራን ንህላወ ኤርትራን ልኡላውነታን ዝብል ስለ ዝኾነ እቲ ማእተዊ እሱ እዩ። እዚ ከነውሕስ እንተኾንናስ ሃገርና ንዛረብ ዘለና፣ ሃገር ንዛረብ ስለ ዘለና ብሃገር ደረጃ፣ ብሃገራዊ ዕላማ ተበጊሱ፣ ብሃገራዊ መንፈስ ተቐይዱ፣ ንሃገራዊ ረብሓ ክሰርሕ ዝኽእል ሓይሊ ወይ ኣወዳድባ ንበሎ። ኣወዳድባ ሓይሊ፣ ሓደ ጥርኑፍ ሓይሊ፣ ሓደ ፖለቲካዊ ሓይሊ ክንኸውን ዝከኣል ኣይኮነን። ሕብረተሰብ ሓደ ፖለቲካዊ ሓይሊ ዝውክሎ፣ እዚ ስርዓት ኢሳያስ ኣነ ዝውክሎ ዝብለካ ብሓይሉ። ስለዚ ንሕና ኩላትና ነናትና ርእይቶታት ይህልወና፣ ነናትና ድሌታት ይህልወና፣ ነናትና ባህግታት ይህልወና። ኣብ ደረጃ ናይ ሃገር ግን ክንፈላለ የብልና። ከምኡ ስለ ዝኾነ እቲ መበገሲ እቲ ቀይድን ሃገራዊ ጉዳይ ጥራሕ። ስለዚ እቲ ኣብ ምትእምማን ኣብኣ ክምለስ ኣገዳሲ ስለ ዝኾነ ሃገር ስለ ዝጠምረና፣ ሃገር ስለ ዘእክበና ብሃገር ደረጃ ክንእምን ኣለና። እቲ እምነትናስ ብምንታይ ኢና ክንሕይሎ? በቲ ግብሪ፣ በቲ ስራሕና፣ ብስራሕና ኸ ብሓባር ምስ ሰራሕና ጥራሕ ኢና። ብሓባር ከይሰራሕካስ ንሓባር ዕላማ ክትበጽሕ ኣይትኽእልን ኢኻ። ብሓባር ትሰርሕ ከለኻ ጥራሕ ኢኻ ሓባራዊ ዕላማ ክትወቅዕ ትኽእል። ስለዚ ንሕና ብሓባር ንሓባራዊ ስራሕ ንሰርሕ ኣለና ንብል ከም ብሓፈሻ፣ ግን ሓባራዊ ስራሕ ክንሰርሕ ኣይከኣልናን። ዘይምኽኣልና እንታይ ማለት? ምናልባት ሓደ ምልክት ናይ ድኽመታት ናይቲ ሕብረተሰብ ክኸውን ይኽእል፣ ፖለቲካዊ ውድባትና ክኸውን ይኽእል። ነቲ ዕላማና ኩላትና ሓደ ትርጉም ድና ንህቦ ዘለና ወላ ካልእ ትርጉም፣ ዝተፈላለየ ትርጉም ኣለና። እሱ ከማን ክፍተሽ ዘለዎ ጉዳይ እዩ። ስለዚ እታ ዕላማ ሓንቲ እንተኾይናስ ሓባራዊ ስራሕ ክሳብ ትዕወተካ ትኽእል ጥራሕ እያ። ካልእ ኣማራፂ ይብልና። ሃገር ምስ ደሓነት፣ ሃገር ኣብ ዋና ህዝቢ ኤርትራ እዩ። ኣብ ዋና ምስ ተረከበት ሽዑ ባዕሉ እቲ ህዝቢ ኩላትና ከም ኣባላት ናይቲ ህዝቢ ነናትና ተራ፣ ነናትና ኣበርክቶ፣ ነናትና እጃምና ክነበርክት ንኽእል ኢና። ግን እቲ ሓፈሻዊ ኩነታት ናትና ሕጂ ንህዝቢ ወኪልና ዘይኮነስ ህዝቢ ከመይ ገይሩ ከም ዝሰርሕ ባይታ ንምፍጣር ጥራሕ እያ ዝረኣየኒ። ስለዚ ነዚኣ ባይታ ንምፍጣር እዚ ዓይነት ኣወዳድቦ ምናልባት ክሕግዝ ይኽእል እዩ ዝብል እቲ ሕሳብ መበገሲ ናቱ ማለት እዩ። ብከምዚ እንተብል ምናልባት ነዚ ካብዚ ዝሓይሽ፣ definitely ካብዚ ዝሓይሽ ሕሳባት ክመጽእ ስለ ዝኽእል ንዑ ምናልባት ድርኺት ክፈጥር ይኽእል እዩ። ሓደ እውን ከም ሕሳብ ኣሎ ማለት እዩ። ስለዚ እዚ ይኹን ካልእ ይኹን ኣብ መጨረሻ እቲ ዕላማ እንታይ እዩ? ባይታ፣ ጥጡሕ ባይታ ንህዝብና ከመይ ገይሩ ነፍሱ ጠርኒፉ፣ ነፍሱ ወዲቡ ንጉዳዩ ባዕሉ ከም ዝቃለስ፣ ከም ዝዕወት ንምግባር እዩ። ድሕሩ ባዕሉ እቲ ህዝቢ ምስ ተለዓለ፣ ነፍሱ ስራሑ ምስ ጀመረ፣ ዝተፈላለየ ዓይነት ናይ ኣወዳድባ በብመድረኹ ምስቲ ኩሉ ዘሎ ጠለባት ናይ ነፍሲ ወከፍ መድረኽ ምስኡስ ከመይ ገይሩ ዝተፈላለየ ዓይነት ኣወዳድባ ክምህዝ ይኽእል እዩ፣ ክምጽእ ይኽእል እዩ፣ ከመሓይሽ ይኽእል እዩ ተወዳድባ። ስለዚ እዚኣ ጥራሕ እያ ፎርሙላ ንብል የለና። ምናልባት እቲ ህዝቢ ምስ ተወደበ፣ ምስ ተላዓለ፣ ካብዚ ዝሓይሽ ሕሳባት ክምጽእ እዩ ዝጠራጥር ኣይኮነን። ስለዚ ንዑ ከመይ ጌርካ ሞቢላይዝ ጌርካ ባይታ ፈጢርካ ዝሓየሸ ዕድል ምፍጣር ናትና ዕላማ ንሱ ኮይኑ ይስምዓኒ። ኦኬ፣ ኣቡበከር፣ ቨሪ ፕሪሳይስሊ ግዜና ዝፈቕዶ ጌርካ መሊስካ። ኣብ ውሽጢ ፍርቂ ደቂቕ ካብኡ ዘይበዝሕ ግዜ ንዝሰፊሕ ክንቀሳቐስ እንደልዮ ህዝቢ እንታይ መልእኽቲ ተመሓላልፈሉ ብሓጺር? ብሓጺር ክብሎ ዝደሊስ ህዝብና ካብ ካሊእ ባዕሉ ተዘይተስዩ፣ ባዕሉ እንተዘይተቓሊሱ ንጉዳዩ ንህዝቡ ብፍላይ እዚ ህዝብና ኣብ ውሽጢ ዘሎስ ንሕና ድምፁ ስለ ዝኾንና ንሕና ብሽሙ ንዑ ክንሕግዝ ስለ ዝግባአናስ ንዑ ከመይ ጌርና ክንዕውቶ ንኽእል? ንሱስ ኣብ ግዜ ናይ ዕድል የለን ዝኾነ ነገር ክገብር። ስለዚ ድምፂ ኮንና ከመይ ጌርና ንዑስ ከም ንዕውቶ ንስራሕ ብሓባር ኮንና እንተሰሪሕና ጥራሕ ክንዕወት ንኽእል። እዛ እታ መልእኽቲ ከመሓላልፍ ዝደሊ። የቐኒለይ የቐኒለይ። ሎሚ ኣቡበከር፣ ኣብ ዝመጽእ ብኸምኡን ብዝሰፍሐን ጉዳያት ህዝብና ክንራኸብ ተስፋ ገብር። ናይ ሎሚ መደብና ኣብዚ ክፍጸም እዩ። ክቡራት ተኸታተልቲ፣ ናይ ሎሚ መደብ ብወግዕና ኣብዚ ይፍጸም። ስለ ዝተኸታተልኩምና መስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ዝለዓለ ደረጃ መስዋእትነት ከፊሎም ሃገር ዘረከቡና ሰማእታት።